በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ንሎም ማዓንቲ ኣብ ፌስቡክ ዝለጠፍዎ ሕቶ መልሲ ዝሃቡ ክልተ ናይ ፌስቡክ ኮንታክተይ ወይ ከዓ ዕርክተይ ዝተመልከተ ምስኡ ተተሓሓዘ ሓደ ታሪክ ካብዚ መፅሓፍ ሒዘልኩም መፅእ ኣለኹ። ብጣዕሚ መምህራይ ታሪክ እዩ። ኩልና እንተፈለጥናዮ ኩልና እንተነቃሕና ፅቡቅ እዩ። ስለዘይ ንፈልጥ ነገራት ብግልፂ ምዝራብ ኣብቲ ባህልና ብዙሕ ስለዘየለኹም ስለዘይ ነተባብዕ ብብዙሕ ናተጎዳእና ንግነና ነገራት ቶም ዘይጥዕሙ እውን ምዝራብ ብዛዕባ ንሶም ዲስከስ ምግባር ሓቅነቶም ምምማይ ቶም ጎዳእቲ ዝኾኑ ከዓ ምውጋድ ቶም ጠቐምቲ መሓዝ ሓደ ናይ ዝማዕበለ ማሕበረሰብ መገለፂ እዮም እና ንሕና እውን ከምኡ ክንከውን ኣለና። እታ ፌስቡክ ዝለጠፍክዎ ጥያቄ እንታይ እዩ? ብዛዕባ ክልተ ነገስታት ኣብ መፅሓፍ ቅዱስ ብብሉይ ኪዳን ዝነበሩ ክልተ ነገስታት ድሕሪ ንጉስ ዳዊትና ወዱ ንጉስ ሰሎሞን ዝተላዓሉ ኣብ መፅሓፍ ቅዱስ ዝተደነቁ ዝተመስገኑ ኣካይድኦም ምስ እግዚኣብሔር ዝገበሩ ቅድሚ ኩሉ እግዚኣብሔር ዘቀደሙ ክልተ ነገስታት ነይሮም። ንሶም ከዓ ንጉስ ህዝቅያስና ኢዮስያስ ዝበሃሉ ማለት እዩ። ኢዮስያስና ህዝቅያስ ይበሃሉ። ብእንግሊሽ ያው ሄዘካያ ኪንግ ሄዘካያ እንድ ኪንግ ጆሳያ እዮም ዝበሃሉ። ጆሳያ በተለይ ያው ጆሳያ ዝበሃሉ ፕሪስታት ስለዝፈልጥ ታንግሊሽ ያ ዝበለፀት መፀለ ብዝኾነ ግን ንጉስ ህዝቅያስና ንጉስ ኢዮስያስ ንጉስ ኢዮስያስ እዮም ዝበሃሉ ማለት እዩ ብትግርኛ። እዞም ነገስታት እዚኦም ንምንታይ እዮም መፅሓፍ ቅዱስ ተመስጊኖም ኣካይዶም ምስ እግዚኣብሔር ስለዝገበሩ ኣብቲ ሽዑ ግዜ ዝነበረ ኣምልኾተ ጣዖትና ከምኡውን ነቲ ሓደ ትክክለኛ ነቲ ሓደ ሓቀኛ ነቲ ሓደ ኣማናዊ ኣምላኽ ሓዊሶም ምምላኽ ሎሚዶም ነይሮም። ካብቲ ከባቢኦም ዝነበሩ ጣዖት ዘምልኹ ኣህዛብ ኣምልኾተ ጣዖት ናብቶም ህዝቢ እስራኤል እውን ኣትዩ ነይሩ ማለት እዩና እዚኦም ሪፎርም ዝገበሩ እዮም። ብሪፎርሜሽን እዮም ዝፍለጡ። ኣብቲ ህዝቦም ዝነበረ ልምምድ ናይ ኣምልኾተ ጣዖት ኣወጊዶም ክሳዕ ዝተኽኣሎም ናይ ኣምልኾተ ጣዖት ተሰርሑ ዝነበሩ ንጣዖት መገለጫ መምለኽ ቦታታት ኣፍሪሶም ጥንቁልና ካብቲ ዓዶም ኣርሒቆም ሓደ እግዚኣብሔር ጥራሕ ክምለኽ ገይሮም ማለት እዩ። ህዝቅያስ እና ኢዮስያስ ዝበሃሉ ማለት እዩ። እና እቲ ናተይ ጥያቄ ዝነበረ ፌስቡክ እንታይ እዩ? ያው ሓደ ምን ምዃኑ ምፍላጥ እዩ ህዝቅያስና ኢዮስያስ። ካልኣይ ከዓ ብዛዕባ እዚኦም ብዛዕባ ንጉስ ህዝቅያስና ንጉስ ኢዮስያስ ብዙሕ ግዜ ይስበኽ ቤተክርስትያን ከምዚ ነይሮም ጥንቁልና ኣጥፊኦም ሓደ እግዚኣብሔር ክምለኽ ገይሮም እናበልካ ይስበኽ። ፅቡቅ እዩ ግን ካብቲ ታሪክ ከዓ ነየኢ ናብ በዓልትና ወሲድና ንሕና ካብኡ እንታይ ንምሃር ካብኡ ንሕና ተማሂርና ክንገብሮ ዝግበአና እንታይ ንኢልካ ባዕልካ ምጥያቅ እውን ኣድላይ እዩ። ኣባና ከዓ ነየኢ ኣብ ህዝብና ኮነ ኣብ ቤተክርስትያንና ጣዖት ናይ ጣዖት ኣምልኾት ናይ ጥንቁልና ልምምዳት ብጣዕሚ እዩ ዘሎና ኣብ ህዝብና ከንታይ ኣሎ ኣብቲ ሽዑ ዝነበረ ልምምድ ዝመስል ኣብ ህዝብና እንታይ ኣሎ ኢሉ ንጠየቅዎ ጥያቄ ክልተ ዝመልስዎ እንታይ እዩ? ሓደ ኣብ ናህና ቤተክርስትያን ብዙሓት ምሁራን ሊቃውንቲ ዋላ ሓዱሽ ኪዳንና ብሉይ ኪዳን ተማሂሮም ክንዲ ብክርስቶስ ስጋና ደም ናይ ክርስቶስ ስጋና ደም ቅዱስ ስጉእ እናኸውርጆም ቀዲሞም ንስጋዊ ሕማማት እውን መድሓኒት ንሱ ገይሮም ናይ እግዚአብሔር ቃል ብእግዚአብሔር ኣሚኖም ናይ እግዚአብሔር ቃል መድሓኒት ገይሮም ስለ ናይ እግዚአብሔር ቃል እናስተንተኑ እናሓሰቡ ሜዲቴት እናገበሩ ብመንፈሳዊ ህይወቶም ክዓብዩ ካብ ዝፅዕሩ ብስራስርና ብቆፅላ መፅሊ ብገቢር ዝኣምኑ ናይ ሓዱሽ ኪዳንና ናይ ብሉይ ኪዳን መምህራን እውን ኣለው ብዙሓት እዮም ንሶም። ነዚ ከዓ ሓደ ችግር እውን ገና ካብ ቁልዕነቶም ኣትሒዞም ክመሃሩ እንተለዉ ንሓደ ቅዱስ ክመስሉ ሪፍሬዝ እየ ዝገብሮ ዘለኹ ንሓደ ቅዱስ ክመስሉ ኣስፓየር እናገበሩ እንተይኮኑ ዝዓዊስ ሓደ መምህሮም መረጌታ ኣከለ ዝተባሃለ ደብተር ኣከለ ዝተባሃለ ዝኾነ ተኣምር ገይሩ ስለ ዝበሃል ወይ ከምዚ ዓይነት ጥበብ ኣለዎ ስለ ዝበሃል ንሶም እውን ዓብዮም ከምኡ ክኾኑ ስለ ዝደልዩ ዓብዮም ምስ ተምሃሩ እውን ከምኡ እዮም ዝኾኑ እዩ ሓደ ዝተዋሃበ መልሲ ማለት እዩ። እታ ፌስቡክ ጥያቄ እንደፍቱ ቪድዮ ሊንክ ክገበልኩም እየ ክተንብቦ ትኽእሉ ኢኹም። እቲ ሓደ መልሲ ከዓ እንታይ እዩ? 20-30 ዓመት ንጎንደር ጎጃም ከይዶም ብዙሓት ሊቃውንቲ ደፍተራታት ኩሎም ኣይኮኑን እዚ ግልፂ ክንገብሮ ዝግበአና ኩሎም ኣይኮንና ንብል ዘለና ግን ቁፅሮም ብዘይንዓ መጠኑ ምናልባት እውን ልዕሊ ፍርቂ ክኾኑ ይኽእሉ ሁኖውስ መብዛሕትኦም እዩ እንደው ዘርኢ እቲ ዳታ
إسرائنا 30 عامات كيدوم نقندر قوجام كيدوم يمهارو 30 عامات نابنت ناي مصحف قدس تمهاري 30 عامات ناي قدسان تاريخ تمهاري سب قدسنا خلامامد كتغري يخدنا زغبو قدسان كمسل اتليست كوم قدس ዋላት ኮይተ ዘይኮነስ በአንፈት ቅድስና ዝኸይድ ይኸው ዝግቦ እዚኦም ግን 20 30 ዓመት ዘይማታት ከቢድ ትምህርትታትና ተማሃሩ ቅኔና ተማሃሩ ይሕልፍዎ ድሓር መጽኦም ሓደ ተማሃሩ እንተለው ንሱውን እንደገና ከዓ አጋንንት ተዋሪሶም ድግምትታት ተዋሪሶም ድግምትታት ተማሂሮም እዮም ዝመጹ ብዙ ካኒ ሰይጣንና ውሽጦም ስለዘዋሃዱውን ካብ ድሕሪኡ ፍቅርና ትሕትና ቅድስና ይጽበየሎም ያው ትዕቢተኛታት ይኾኑ ካውታ ቤተክርስቲያን ናይ እግዚአብሔር ፍረ ዘይብላ ናይ እግዚአብሔር መንፈስ ቅዱስ ፍረ ዘይብላ ደረቅ ዝኾነ መንፈሳውነት ክህሉ ህዝቡውን سويلو بترى بلمدي نخمرح نعوم تختال خوون شجر كله انتلو مكرا يكون حمام كقط منتلون كاب نسها متاو ناقدس قربان مقراب ناكم زغير سبت عم بزح نخوون يقبر مالتينا بفريزي يجرينا بسوسنا قلت أسفح بلي يكون غير تنزهون ملستات جنزين ينزل مسألة ملستات يزي بزح حسابات زي ريهم ممكن تكون تقوليهم ملس زهاو كاي أو زي ممكن تيم تراحيم يغني اللي ملس زهاو كمني كورات حواتي زنزولون ملستات زين جن براكتيكال يعني حق يزي exaggerations مسلوكم سوات انت حالكم بس منهم exaggeration يكون سلا بقى قريبكم زي تريو سلا زي وي زي تنبو تريسيرش بيبرات زلو مصحف زلو سلا زي تنبو وينبر كما يبقى تفكر يا خاب لا على ساعتاتي كاب ترى دياقون جميرو كسال على ساعه باباسو كم زي لممد زلوهم بتعام بزحاتهم دلوم ما انت كن حيزو لكم مصاحو حانتي اكزامبل كوم الترئي انا بايزوي بزو زوريا زي على 15 زخونو ناي مصنعتي مصحفتون كم ناي مصنعت ورقاتون عم بيبلخو خصاعيزي ناي بيتيبياوያን ውን ከምውን بزي ኢትዮጵያውያን ስኮላርስ زي ኢትዮጵያውያን መጽናዕቲ ጸሐፍቲ ናብ ዓድና ኸይዶም ተቆሚጦም ምስቲ ህዝብና ተቆመጡ ዝጽሕፍዎ ኣብ ላይብረሪ ኣውዚ ንዋዕሉ ሓዲስ ኣብ ኣሪዞና ዩኒቨርሲቲ ላይብረሪ ግነየቲ ኣብ ዓድና ዘሎ ሕማቕ ልምምድ ብፈረስና ገበራ ብናይ በጊዕ ፈርሲና ገበራ ኣንስቲ ዝሕፀወኦ ዝመሳሰሉ ኣለዎ ኮመን እዩ ኣነ ተወዲደ ብዛዕባ ይኹል በቃ ይፈልጦ ቆልዓ ኮይነና ዓበይኹስ ናሪእኻዮ ወይ ናተዘረበ ኢኻ ተዓቢ እዚስ ኣብ ላይብረሪ ውፅኦ ግን ያው ኣሪዞና ዩኒቨርሲቲ ኣብ ላይብረሪ ሓደ ፈረንጂ ዓድና ኸይዱ ኣብ ትግራይ እውን ኣምሓራ እውን ተቐሚጡ ብዲቴይል ጽሕፍዎ ብዲቴይል በቃ ቶም መርጌታታት ዝገብርዎ ብዝሕዝን መልክዑ ማለት እዩ ብዝኾነ ናብታ መፅሓፍሳ ካሊእ ግዜ ክምለስ እየ እታ መፅሓፍሳና ካሊእ መፅሓፍ ካላ ካሊእ እውን ኣላ ብዛዕባ ملك ساتنايل ساتنايل زصلي وصلوتات تمرغيتات زصلي وصلوت بجوز وين بانجليش وين تصحفت مصحف وين لا تساون خليك زي حزلكم مسوي لو ما انت كن حنت تاريخيه نصلكم دليل حنت تاريخ زنبولكم زناب زن كلتكم انت تصحفات صحفات كم زلو ونكم زي تتغيرن كتبيون እና ዛ መጽሐፍ ዚኣ ብሓደ ኢትዮጵያዊ ጋዜጠኛ فولكلور كاب بحر دار يونيفرسيتي ماسترز زلو دي سو ريسيرش يسرح تادسه صقاو الدسلاسه يزبال ل10 عامات ناي غازيطنيነት ስራሕ ልምድ አለን ንخብል ብናይ አምሓራ ማስ ሚዲያ ሰሚዕ የለኹ እና ዝወዱዙ እንታይ ዝገብር ካብ በቴሌቪዛ መጽሐፍ ዚኣ የመናፍስቱ መንደር ያ ተብዛ መጽሐፍ ዚኣ የመናፍስቱ መንደር በቴሌቪዛ መጽሐፍ ዚኣ ካብ ባህር ዳር ጀሚሩ ንኖርት ንሰሜን ኣብ ዝተፈላለዩ ቦታታት እናኸደ ጎንደር እውን ቦርደር ትግራይ ዘሎ ብምዕራብ ትግራይ እውን ዘለው ደፍተራታትና ሕማቕ ልምምድ ዘለዎም ሰባት ሙስኦም እናተቐመጠ ዓርኩ እናገበረ ዝተወሰነ ስጦታታት ገለ እውን እናሃበ ክሎም ከኣምንዎም እንቲ ክፈትዎም እንቲ እናገበረ ሙስኦም እናተቐመጠ እዩ ብዛዕባ ዝጥይቆም ብዛዕባ ትልምምዶም ይጥይቆም ገለገሊኦም ብዲቴይል ይነግርዎ شمم ون مصحف كان تصحف كاي وشجر يقولون يقولوا قال إمكان إيه شمنا خيط صحفه يلوم قنت زل نجاري نجروه قال إمكان بسرون أفتي ريتشوال أفتي سيد عن مصوع سنة سرعة ون نخجنة يفقدون ناس تفعل لي بوتا تحتي جنايو بزجر مالكعو نا لما أنتي دفترة كم زي سيد أنا وصرح الناس سرحة إتجازيتنيا تجوني زرعي بعينه زصحفه يخنبولكم دني كاو زي كنبولكم تلخو زنزا نجركم كلتا كومنتات زم حواتي فيسبوك صحفون
بزي ما رأيون يخم بزوجين يصرف ما نتصرف تريهم تنقلعوا تم عرفته بدم غيرهم يوم أمي تمو سو من باك جمرية نام ببنايو حد نجارات والنارين عن كدينا مالتيو زي ጸጋ ወልደ ስላሴ ዝብለኩም ዘለኹ ሓንከስ ገብረ ዘሎ ሓደ ወዲ ዘርኡ ይዝበሃል ንልዕሊ 20 ዓመት በአብነት ትምህርት ቤት ተማሂሩ እዩ እና ናይ ጸዋት ወዜማ መምህር ይኻ ታይዳ ልዕሊ 20 ዓመት ተማሂሩ ያው ብሳይንስ ተቆይኒ ፕሮፌሰር ይኸውን ሶ ፕሮፌሰር ይኒ ብቤተ ክርስቲያን ብፕሮፌሰርነት ዝበፅሕ ሰብ ብሓቂ ክኸውን ዝግብኦስ ፍልጠት ወዲኻ እስካብ ኻኒ ቅድስና ምልማድ ናብ ፕሮፌሰርነት ከኣኒ ብቅድስና ከተምፅእ ብውሽጥኻ ትራንስፎርም ክትከውን ኣብ ኩሉ ነገር ክርስቶስ ተቀድም ደቂ ሰባት ብምልኦም ብክርስቶስ ዓይኒ ትርኢ ኣብ ኩሎም ናይ እግዚአብሔር ብእግዚአብሔር ዓይኒ ትሪኦም ንኩሎም ሰባት ትስዕሎም ኣብ ኩሎም ሰባት ክርስቶስ ትርኢ ዓይነት እዩ ክትከውን ዘለካ ከምኡ ኢኻ ክትለማመድ ዝግበአካ ኣትሊስት ቲዮሬቲካል ወይ ከዓ እቶም ትክክለኛ ክርስቲያናት ዝገብርዎ ኣብ ካልኦት ዓድታት ዝተምሃሩ ብበዝሒ ክትርኢ ከለኻ ዘሩ ግን ከምኡ ይኮነ ዝገብር ዘሎ ባይ ዘ ወይ ትክክለኛ ሽሙ እዩ እና ከም ብወልኩም እየ ኣብዚኣ ክትሕዙ ለይ ዝደልየኩም ዘሩ ብጣዕሚ ምሁር እዩ ልዕሊ 20 ዓመት ተማሂሩ እዩ ኣብ ኣብነት ትምህርት ቤት እና ናይ ዜማ መምህር እዩ እና ክጅምር እየ ምንባብ ማለት እዩ ዘሩ በትግራይ አንዲት ትንሽ መንደር ውስጥ ነው የተወለደው ከም ዝበልኩኹም ዝጋዜጠኛ እዙይ ኣብዛ መፅሓፍ እዚኣ ካብ ባህር ዳር ጀሚሩ ንላዕሊ ንሰሜን ገፁ ብጎንደር ገይሩ ኣብ ዝተፈላለየ ገጠራማታት እውን ኣብ ከተማ እውን ዘለው ከምዚ ዝለማመዱ ከቕርቡ ፈቃደኛታት ዝኾኑ ምስኦም እናተቐመጠ ብዙሕ ዓመት ወሲዱ እዩ ዝፅሖ ምስኦም እናተቐመጠ ስጦታ እናሃበ በቃ ዓርኮም እናኾነ ከመይ ደፋርና ጅግና ወድኾም ዝኾነ ዝገርም እዩ ዝፅሖ ንሓደ ካብኦም ዘግነዮ ዘርኡ እዩ ሎማዓንቲ ዘርኡ ኢና ፎከስ ንገብር ዘለና ብዙሓት ዝገርም ታሪክ እኒአው ዝመፅሓፍ ዘርኡ በትግራይ አንዲት ትንሽ መንደር ውስጥ ነው የተወለደው እድሜው ለአቅመ አዳም እስኪደርስ ያደገውም ከትውልድ ቀየው እንደሆነ ነግሮኛል እርሱ እንደሚለው ከስውራን መናፍስቱ ጋር ለመጀመሪያ ጊዜ የተገናኘው በልጅነቱ ነው ከስውራን መናፍስቱ ያው አጋንንት የመውዚ ክፋት መናፍስቱ እዩ ስውራን መናፍስቱ ይዝብሎም እዮም ኢሎም ዝፅውዕዎም በበዝሒ መፅሓፍ ባዕሉ ከምና ላይ ይፅሖ ይዝፅውዖም እና ከምቲ ኣብቲ ኮመንት ዝተፅሓፈ ናይ ዓድና ሰብ ሓደ ችግሩ እዚ ዕንቅፋት ዝኸውን ዘሎ ካብ ቁልዕነቶም ጀሚሮም ሰባት እዚ እናሰምዑ ዓብዩ ብዙ በድናቆት ከምዚ ናይ መናፍስቲ ድናቆት ዝተመልአ ስለ ዝኾነ ትባህልና እዚና ሰምዑ ዓብዩ እንተለው እቶም ቆልዑ ድሓር ዓብዮም እውን ንስኹን እዮም ክፅዕቡ ክትሪእዎ ኢኹም ዘሩ ዝኩሉ ዋላ እንተተምሃረ ምንም ኣይተቀየረን በጋንንተ ድናቆት ክሳዕ በጋንንተ ድናቆት ዝሰኸረ እዩ በቃ ኣጋንንቲ ብጣዕሚ ዘድንቕ ብኦም ዝስርሑ ስራሕትታት ከመይ ዝግርሙ ከም ዝኾኑ እዩ ዝዛረብ እዚ ከዓ ካብ ቁልዕነቱ ትሒዙ እናሰምዑ እውን ዝዓበየ እዩ ስውን ሓደ ኢምፓክት ኣለዎ ወንጌል ድሓር ክሰምዕ እንተለዉ ስኢሉ ሰሚዑ በቃ ምንም ኣይመስሎን ማለት እዩ በቃ ብቲ ነጋንንቱ ዘለዎ ድናቆት ይቕፅልና እንደውዚ እንታይ እዩ ትዝ ኢልኒ ዛነ ብዛዕባ ከባቢ ሓደ መረጌታ ነይሮም ትሰብ ይፀሎም እዩ ሕማቕ ይገብሩ እዮም ዝብሎም ኣነ ይፈልጦን ይብሎም እዩ ግን ካሊእ መምህር ከዓ የለን ደቁ ከዓ ናብኦም ይሰድድ ሒዙ እዩ ሓደ ችግር እኒአ ካብ መምህርካ ፍልጠት ጥራሕ ይኮንካ ትምሃር ቅድስና ወይ ከዓ ሕማቕነት እንታልዩ እውን ካሊእ ሕማቕነት እውን ኢኻ ትምሃር ብቃላት ጥራሕ እንተይኮነስ ብተግባር ዝገብሮ እውን ኢኻ ትምሃር እና እቶም ቆልዑ እንድሕር ካብ ሓደ ሕማቕ መምህር ዝምሃሩ ኮይኖም መቸም ሕማቕ መምህር ቅዱስ ከውፅኡ ቅዱሳን ቆልዑ ከፍሪ ኢልካ ምሕሳቡ ከቢድ እዩ እና ከምኡ እዩ ዝኸውን ዘሎ ማለት እዩ ሓደ ዝችግር ዘይ ዓድና ውጥንቅጥ ዝወፀ ዝገብሮ ዘሎ ማለት እዩ አብሮ ያደገው ስብዕናው ተወልዶ ካደገበት ቀዮ የተጠነሰሰ እንደሆነ ራሱ ይናገራል የስውራን መናፍስቱ ለማመን የሚከብድ ምስጢራዊ እንቅስቃሴ አዳዲስ ታሪኮችና እንግዳ ድርጊቶች መከታተል ከምንም ይልቅ እያጓጓኝ የመጣውም ሁኔታውን አንድም ሳያስቀሩ የሚተርኩት እንደ ዘሩ አይነት ሰዎች ምክንያት ሆነው ነው ብለለው ከምን ዘሩ ዝወሉ ሰባት ዝታሪክ ዝብሉ ሞር ምሰግነ ጋዜጠኛ ዕሚ ሞር ኢንቨስቲጌሩ ብዛዕባ እዚ መጽሓፍ ይጀምር እንደው ሰለስተ መጽሓፍ ይጽሕፍ በስተፈላለየ ርእስቲ እውነታውን ከመመስከር ባሻገር ነገሮችን ልብ ሰቃይ በሆነ መንገድ የሚተርኩት እንደ ዘሩ አይነት ሰዎች ዋነኛ የታሪኩ ምንጭ ነበሩ። ዘሩ ከልጅነቱ ጀምሮ የመናፍስቱን ልዩ ኃይል ለመጎናጸፍ እስካደረገው ጉዞ ዘርዝሮ ለመንገር ወደ ኋላ የማይል በሁሉም ነገር ተባባሪና ጥቅ ወዳጅ ነው።
ዝገርመኩም እዚ ክንደይ ጉዕዞ ተጓዓዘ ጋንንትና ሰውነትኩም ዝተዋረሰና ኣጋንታዊ ስራሕቲ ዝሰርሖምስ ንምዝራብስ በቃ ይሕጉሶ ብዙሓት ኣጋጢሞም ንኣነ ከምዚ ናይ ቤተክርስትያን ሰባት እንደው ዝገርመኩም ዓብይ ቦታ ዘለዎ ኣገልገልቲ ካህናት እንተይቀረዩ ከምዚ ዓይነት ኣተሓሳስባ ዘለዎም እዚ ዘድንቁ በቃ ዘይጎድእ ዝመስሎም ከም ሓደ ጥበብ ዝወስዱ እኒኦ ፍቲ ቤተክርስትያን በቃ ኣነ ንባዕለይ ኣጋጢሞኒ ማለት እዩ እንደው ሓደ ክልተ ሰለስተ ይኮኑን ብዙሓት እዮም ብዝሕዝን መልክዑ ማለት ይረእይዎ ከምዚ እዩ ኮይኑና እኒአና እንደው ዘርኡ ኣይሓፍርን እኳ ብዛዕባ እዞም ሕዋኣት መናፍስቲ ንምዝራብ ካብኡ ክትርእይዎ እዞም ሕዋኣት መናፍስቲ እዚኦም መላእኽቲ ከም ዘይኮኑ እቶም ጥዑያት መላእኽቲ ከም ዘይኮኑ ትዘርኡ ዝሰርሖ ስራሕቲ እቶም ሰባት እዚኦም ዝሰርሕዎም ስራሕቲ እዞም ሕዋኣት መናፍስቲ እዚኦም ዝሰርሕዎ ስራሕቲ ክነግረኩም እየ ባይዘወይ እዚ መጀመርያ ስለ ዝኾነ መጀመርያ ከባቢ እዚ ታሪክ ስኢሉ ደባሪ ክመስለኩም እዩ ንእሽተይ ተዓጎስኒ ብጣዕሚ ዘንጠልጥልን ዘሕዝንን ዘምህርን ታሪክ እኒአዎ ማለት እዩ በአብዛኛው እርሱ በሚያከናውነው መናፍስታዊ ስርዓት እንድገኝ ከመጋበዝ ጀምሮ በድቡቅ ስርዓት ተሳታፊ ሆኜ ሁኔታዎችን እንድገነዘብም ተባብሮኛል። ወዳጅ ዘርኡ ገና በማለዳው የልጅነት ጊዜው ባልነቃና በማህበራዊ ህይወት ባልደረጀ ማንነቱ ነው ከስውራን ዓለም ጋር የተዋወቅኩት የሚለው ገና ካብ ቁልዕነቱ ሕዝሕዙ እዩ ምስ አጋንንት ተዋሪሱ ካብኡ አጋንንት ተዋሪሱ ትምህርትን ተተማሃረ መቼም ትምህርት ስለተማርካ ዜማ ስለተማርካ ምንም አጋንንት ምንም አይመስለውም ቅዱስና ክሳዕ ዘይተለማመድካ ስለ ስውራን መናፍስቱ ታሪክ እንደ ተረት እየሰማ ከማደጉ ባሻገር ስውራን መናፍስቱ በተለያዩ መንገድ ሲወደሱ የሁሉ ነገር ገዥ ሆነው ሲመለኩ ያውቃል። ታዲያ በዚህ ዓዊዳ አእምሮ በቃ ይታዝ በአእምሮና በአካል ብቁ ሆኖ እንዲያድግና ጤናው እንዲጠበቅ አስተዋጽኦ ስላደረጉ መናፍስትን በጽኑ ያምናል። በቃ ተመጋንንት እዮም ሓልዮም ሲውፅሖምኒ ንባዕሉ ይዛምን ተሓደ ችግር ከዓ እዚ ኣብ ገጠር ትግራይ ከባቢ ኣብ ብዙሕ ከባቢ ምናልባት ሎሚ ምስ ሳይነስ ምፁና ተመሓሸ ተኸደንበር ሰብ ክሓምም እንተሎ ዝኾነ ወረብሽኝ ዝዓመፅ እንተሎ ህፃውንቲ ድሕር ኮይኖም ንሕና ናትኩም ዘርኢ ኮይና ግደፋና ናትክን ዘርኢ ኢና ግላ ኢልካ እዩ ንዘይርአ መናፍስቲ ምሕፀንታ ዝቐርብ እና እዚና ሰምዓዊ እዩ ማለት እዩ ዘሩ በቃ ንሶም እዮም ተኸናኺኖም ኣዕብዮምን እዩልኒ በቃ እግዚአብሔር የለን ንዘርኡ ዘይማ ጥራሕ ዘዚመሉን እግዚአብሔር እምበር ኣተሓሳስብኡ ኩሉ ብናይ መናፍስቲ ስራሕ ዝሰኸረ እዩ በቃ ዝዓበደ እዩ ዘሩ የልጅነት ጊዜውን አስታውሶ ያጫወተኝ ጣፋጭ ታሪክ መቼም አይረሳኝም። ታሪኩ ከመናፍስቱ ጋር አንድ ፍሬ ልጅ እያለ ስላስተዋወቁት አያቱ ነበር። ተረት የሚመስለው ዘርኡ የተረከልኝ እውነት አስገራሚ ነው። እናሐጉ እውነት ሒዘንኩም እየን እናሐጉ እየን መልእ ነው እኔዋ ማለት ይብቁልዕነቱ የእናቴ እናት አያቴም እኔም ሆነ አብሮ አደጎቼ ሁሉ አንዘነጋትም። በመኖሪያ ቀያችንና በአጎራባች መንደሮች በየጊዜው የተለመደው መንፈሳዊ ስነ ስርዓት የሚፈጸመው በእርሷ አማካኝነት ብቻ ነበር። የመንፈሳዊው ስነ ስርዓት ብቸኛ መሪና አድራጊ ፈጣሪ ነበረች። ዝኾና ዛብ ዘለዎ ነጋንንቲ ዝተዋረሰን ዓብይ ዕሪ ዝቆፃፀረን ዓይነት የኒዋ ክፉእ መንፈስ በአን ሓዲሩ እዩ ነቲ ከባቢ ዝቆፃፀሮ ዘሎ ነቲ ከባቢ ዘጥፍኦ ዘሎ ግን ክርስቲያን ማሕበረሰብ እዩ እዚ ብስም ማለት እዩ ዘርኡ ንዕኡ እዩ ከዓ ክርስትና ተማሂሩስ 20 ዓመት ኣብ ክርስትና ትምህርቲ ሕሊፉ ግን ክርስቲያን ኣይኮነን። ዝገርም መልክዑ 20 ዓመት ተኣክል ተማሂርካ ኣብ ክርስትና ቤተ ክርስቲያን ግን ክርስቲያን ኣይኮንካ። በተለይ እኔ በልጅነቴ በሚመላለስብኝ በሽታ ምክንያት ያልጸናውን ገላየን እየዳሰሰች የመናፍስቱን ስም እየጠራች የምታደርገው ጸሎትና ተማጽኖ በፍጹም አይረሳኝም። ዘርኡ ይተርኽ ዘሎ እኔ የዛ መንፈሳዊ ተጽዕኖ ውጤት ነኝ። በወቅቱ ከኔና ከእርሷ ውጪ በአይኔ የማይስተዋሉ ነገር ግን የሚሰሙን መናፍስት አብረውን እንደሚኖሩ በጽኑ አምን ነበር። ከምዚ አኮይነ ዓብኒኤ ካብ ትክክለኛ ክርስቲያን ፎርሜሽን ካይግኔን በህፃንነቱ ከምዚ ዓብኒኤ መብዛሕትኡ ክርስትና ባህል እዩ ዓድና ትክክለኛ ክርስቲያናዊ ኣስተምህሮ የለን። ኣብ ገጠሩ ኮነ ከተማ ተብ ከተማ ትዕድል ዘለውን ቤተክርስትያን ይኸይድን ስልካ መምላስ ጥራሕ እዩ እምበር ሰንበት ትምህርቲ ቤት ኣበቲኻ ብስነ ስርዓት መፅሓፍቲ ገዚእኻ ምንባብ የለን። ኣብ ገጠር እውን ምስቲ ኑሮ ምኽባዱ እውን ብስሩ እውን በቃ ክርስትና ባህሊ ጥራሕ ስለ ዝኾነ ከምዚ እዩ ኮይኑ ቤተክርስትያን ክኸተልካ ጀስ ዜማታት እዩ ተማሂሩ ብግእዝ እዩ መጀመርያ ኣይርድኦን ስኢሉ ምዛሚ ጥራሕ እዩ
ዋላት ሓድሽ ክዳን ውን እንተንበወት መጽሐፍት ውን ብግእዝ ሶሶሉ ምን አንቢዎ ይሐልፉ ማለት ነው። ከመናፍስት ጋር በጋራ የሚከናወነውን እንዲህ አይነቱን ስነ ስርዓት በማለዳ በጮርቃ እድሜ በወተት ጥርሴ እያለሁ ነው ተሳታፊ የሆንኩበት። ከነገረና ኢድሓር እንታይ ከም ዝገብር ሁሉንም ከምትሆነው ከጠባቧ የአያቴ የሳር ጎጆ ምድጃ አንስቶ በአቅራቢያችን በሚፈሰው የመንደራችን ወራጅ ወንዝ በየጊዜው መንፈሳዊ ስነ ስርዓት ይፈጸማል። በአይን የማይከሰቱትን ስውራን መናፍስት ማክበርና መፍራት የጀመርኩትም ያን ጊዜ ነው። ወዙይ በቃ ካልአይ ባርነት የተተሓዙ ክርስቶስ ነፃ አውፂኩም እሞ ደጊምኩም ባርነት የተተሓዙ ይዝብል ቅዱስ መጽሓፍ ዘሩ ግን በቃ ባርነት እኔ ገና በህፃንነቱ ትሒዞም በወለዱ ምክንያት በህፃንነቱ ትሒዞም ናብ ባርነት እሞ ንስውና ቤተክርስቲያን ቀሪቡ ብዙሕ ተተማሃረ ዋላ እኳ ምንም አይተቀየረን። እንደው ሞር መጽሐፍቲ ድሓር ክነገረና እዩ ሞር ንዕኦም ንምፅዋዕ ዝኸውን መጽሐፍቲ ካብ ቤተክርስቲያን ነግንዩ ብዙሓት ማኑስክሪፕትታት ነግንዩ ማለት እዩ። ከዚህ የተነሳ የዶሮና የበግ መስዋዕት የሚቀርብለት የአያቴ መንደር ወንዝ እንደ ግዑዝ አልቆጥሮም። ይህን መሰል ሁኔታዎች ደግሞ በአይን ሳይታዩና በእጅ ሳይዳሰሱ በጽኑ ስለሚመለኩት ስውራን መናፍስትና እንቅስቃሴያቸው አብሮኝ ያደገ እምነት እንዲያድርብኝ ሳያደርጉ አልቀሩም ማለት ይቻላል። ዞር ይዛረ ዘላ ሰዓዚ በብናብ እንደተፈጠሩ የሚቆጠሩት ስውራን መናፍስቱ ሁሉና ለእኔ በልጅነቴ የተመዘገበ እውነት እንጂ የማይጨበጥ ተረት አይደለም። በቃ አፉ ሞሊኡ እዩ ዝከራኽበሎም ዘሎ እንቶም መናፍስት በቃ ድሓር እውን ብተግባር እውን ይዎም እዩ ይፅውዖመሎን ዝተፈላለየ ነገር ይጥቀመሎም እዩ ንሰባት ሰርቪስ እውን ይህበሎም እዩ ብኦም እውን ገንዘብ የግን እዩ በቃ ኩሉ ንዑ ረዳእቱ ንዑ ሓለውቱ ንዑ መንገዱ ንዑ ፅድቁ ንዑ ህይወቱ ንዑ ጎይቶቱ እዞም ሕቡኣት መናፍስት እዮም እኒአው ብዘሕዝን መልክዑ ማለት እዩ። ክርስቶስ በዚኦም ተተኪኡ ስለ ስውራን መናፍስቱ መንደር ታሪክ እንደዞሩ ያሉ ሰዎች ዋነኛ ምስክር ናቸው። አሁን ጋዜጠኛው ነው የሚናገረው። በተለያየ ጊዜ በሚስጥር በሚከናወነው የአስማት ስራና መናፍስታዊ ስርዓት ተጋብዤ የታዘብኩትም ይህንኑ ነው። ከአስማት ሰሪው አስማቱን ከሚያሰራው ግለሰብና ከመለኮት ውጪ ለማንም የማይገለጽ ድብቅ ተግባር በአካል እንድመለከት በተጋበዝኩበት አጋጣሚ ሚስጥራዊውን የሰዎችን እንቅስቃሴ በተወሰነ ደረጃ ታዝቤያለሁ። ዘሕዝን መልኩ ዘሕዝን ነገር ከዓ እዙይ ብግልጽ ስለዘይን ይዛራረበሉ ገለገሊ ሰው ተተረድኡን እዩ ናብኦም ዝኸይድ ከምዚ ነገር ሕማቕ ነገር ተሳታፊ ዝኸውና እዙይ ምዝራው ሕማቕ ምዃኑ ብግልፂ ምቕራቡ አትሊስት ናብ ከምዚ ነገር ክሳተፍ ዘይደሊ ክርስቶስ ከቅድም ዝደሊ እግዚአብሔር ከቅድም ዝደሊ ትክክለኛ ክርስቲያን ክኸውን ዝደሊ ሰብ ባዕሉ ይፈሊ ማለት እዩ። ከምዚ ነገር ወፎች በዝማሬ ንጋቱን ሳያበስሩ በድንግዝግዝ ጨለማ የቀትር ፀሐይ እንደ እቶን በሚያቃጥልበት ቀትር ማንም ዝም በማይልበት በውድቅት ሌሊት የሚከናወን የአስማት ስራና ለስውራን መናፍስቱ የሚዘጋጅ መናፍስታዊ ስነስርዓት በተለያየ ጊዜ ታድሜ ጥቂት ቢሆንም የሚስጥራዊን እንቅስቃሴ ይበልጥ እንድረዳ አድርጎኛል። በቃ እዚ ፕራክቲካል ኢሪን የፍቱ ቦታ ብምግናይ ቆዩ አጋንንት ትፅውዑ ሰብ ተፈላለየ ናብቶም ደፍተራታት ከይዱ ዝተፈላለየ አገልግሎትን ተግኒ ይዝሪ ክፅሕፍ እዩ ማለት ክትሪኢኹም ስፔሲፊክ ኤግዛምፕል ክበናይ ክሳዕ ሕዚ ጀነራል እኔ ከዚህ የተነሳ የዚህ ጥናት ሁሉም ነገር የነበረው ወዳጅ ዘርኡ ባመቻቸልኝ የአስማት ስርዓት የታደምኩበትን አጋጣሚ ምንጊዜውም አልረሳውም። ሁኔታውን ብዙ ሰዎች በድብቅ በአስማት ስራ የመሳተፍ ልማድ ማሳያ አድርጌም ነው የቆጠርኩት። ያን ጊዜ ከተነገረኝ ታሪክ መካከል ጊዜያቶች ለስውራን መናፍስቱ የሚመቹ ከመሆናቸው በተጨማሪ በተቀመጠው ትዕዛዝ መሰረት አስማቱ ተግባራዊ እንዲሆን ጊዜ ትልቅ አስተዋጽኦ እንደሚኖረው ተነግሮኛል። ሶታ ይዝብል ዘሎ ብዙኾነ ጊዜ ንዞም መናፍስቲ እዚኦም ዝኾነ ጊዜ ኣሎ ንሶም ብዝኣዘዝዎ መሰረት ኣብ ዝኾነ ጊዜ ኢኻ ትገብሮ ዝኾነ ናይ ባዕሉ ስርዓት ኣሎ ብትስርዓት ስፔሲፊክ ስርዓት ክኾን ኣሎ ለምሳሌ ወርሒ ንመጀመርያ ዝወፀቱሉ ክኾን ይኽእል ወይ ፉል ሙኖ ዝኾነት ክኾን ይኽእል ተፈላለየ ስርዓት ኣለዎ ከከም ዓይነት ኣጋንንቱና ከከምቲ ዝሰርሕዎ ዓይነት ክፍኣታት እውን እዩ ዝውሰን። ዘርኡ ከስውራን መናፍስት ጋር ተያይዘው የሚነሱ አፈታሪኮችን በአፈታሪክነታቸው ሳይሆን እንደተፈጸሙ ታሪኮች ነው የሚቆጥራቸው። በቃ በኦም ታይ ዝበሃል ሰኺሩ እዩ በቃ ኮይኑዎ
infatuated ኮይኑ ብናይ stories of demons he is so infatuated and when he narrates their stories በቃ ደስ ይብሎ ብደስታ ይዛረብ ሓደ ጎዝ ክርስቲያን ንክርስቶስ ብጣዕሚ ዝፈቱና ክርስቶስ ዝናፍቕ ሰብ ብዛዕባ ክርስቶስ ገበረልና ናይ ምድሓን ስራሕ ብዛዕባ ልደቱ ብዛዕባ ጥምቀቱ ብዛዕባ ትምህርቱ ብዛዕባ ስቕለቱ ስቅያቱ መከሩ ብዛዕባ ትንስኤኡ ብዛዕባ ዕርገቱ ብዛዕባ ዳግማይ ምጽኣቱ ኦብሰስድ ኮይኑ ይውግዕ ትክክለኛ ክርስቲያን ክርስትና ናብ ደሙ ናብ ልቡ ናብ ደሙ ናብ ነብሱ ዝሰረፀ እዚ ከዓ ነየ ናይ ዚኦም ታሪክ ይበቃና ኣብ ደም ሰራውር ዝንየ ሰው ኩሉ ዋላ ተኣፈ ታሪክ ዘበለ እውን ሓቂ ዝመስሎ ይብለና ዘሎ በመናፍስቱ መንደር የሚከናወነው ተአምራት ተጽዕኖ ሳያሳድሩበት አልቀረም መሰል ሁሉም የስውራን መናፍስቱ ታሪኮች ሐሰት ያልተደባለቀባቸው ሐቅ ናቸው ካልገረው ኩዚ ናይ ቤተክርስቲያን ነው እኮ 30 ዓመት ቤተክርስቲያን ተማይርካ እስከም ይጥፋል ብዝሕዝን መልኩ ክርስትና ተማይርካ ነው ዓላኻ ነቀደም ድር ዘይለውጥካ መማርካ እንታይ ይኸጥሞ ብሱ ብትስተማርካ የመጠን ኮ ይኸተጥያቅ ብትትፈለጥካ የመጠን ብትስተዋሃብካ መጠን ይኸተጥያቅ መቸ በመናፍስቱ እየታዘዙ ባህሩን በማዕበልና ሞገድ ስለሚያናውጡት እንደ ፈረስ በውቅያኖስ ስለሚጋልቡት አንስና ተባዕት አውሎ ንፋስ ለመጀመሪያ ጊዜ የሰማሁት ከእርሱ አንደበት ነው። የምስ አናው ሰሚዓም ይፈልጥን ነፋሳቱ የስውራን መናፍስቱ ተጋላቢ ፈረሶች እንደሆኑም ዘርኡ ነግሮኛል። ወይ ጉድ አኔ እዚ ከምዚ ነገር የጥኒ ላይክ PhDs atmospheric physics እና particularly physics ኮይንስ ኦሽን እና አትሞስፌር ዘለ ኢንተራክሽን ንፋስ ብምንታይ ምክንያት ይለዓል ካበይ ናበይ ይኸይድ ኣብ ውቅያኖስ ዘሎ ሓይሊ ብምንታይ ምክንያት ተላዒሉ ካብ ናበይ ይኸደሎ ክኸይድ እንተሎ ካብ ሓደ ቦታ ናብ ሓደ ቦታ ከተሎ እንታይ ኢምፓክት ኣለዎ ኣበይ እንታይ ዓይነት ዝናብ የዝንዎ እንታይ ዓይነት ሄሪኬን የምፅእ ኣበይ ከዓ እንታይ ዓይነት ድርቂ የምፅእ ንምንታይ እዩ እንድሰን እዚ ፊዚክስ እዩ በቃ እዚ ሳይንስ እዩ ስታዲ ዝግበር እና ንፋሳት ጥራሕ በጋንንተ ይኮንን በጋንንተ ዝለዓሉ መናፍስቱ ሁሉ ንፋሳት ሁሉ ይኹሉ እዮም ከምቲ ዝሎ ዘሎ ዘይ ርግፀኛ ኮንኩን ንሕና ግን ንፈልጦ ብሳይንስ ከም ዝለዓል እዩ ንኣብነት ኣብ ዓድና ደረቕ ዝኸውን ከም መብዛሕትና ከንፈልጦ ኣብ ዓድና ዝናብ ዘይዘንብ ፓሲፊክ ኦሽን ኢስተርን ፓሲፊክ ኦሽን ብጣዕሚ ክመውቕ እንተሎ እቲ ውቅያኖስ ክመውቕ እንተሎ እቲ ማዩ ንፋሳት ናባና ክንዲ ምምፃእ ማይ ሒዞም ክንዲ ምምፃእ ናብኡ ስለ ዝኸዱ ናባና ዝመፁ ንፋሳት ደረቕ ዝኾነ ንፋሳት ይኾን ዝናብ ማይ ዘይብሎም ማለት እዩ ማይ መፍሲሶም ማይ ወዲኦም ይመፁ ሓደ ምክንያት ይሱ ካልኦት ምክንያታት እውን ኣለዉ ብቻ ኩለኩም ዝደለኹም እዚ ዝገልፆ ዘለኹ እንታይ እዩ ንፋሳት ግድብ ኩሎም ንፋሳት በጋንንተ ይኮኑ ወይ ከዓ ብመንፈሳዊ ይኮኑን ዝግለፁ ሳይንስ እዩ እቲ ኤክስፕሌን ኣብ ዓድና ዝቕፅል ክረምቲ ድርቂ ክህሉ ከም ዝኽእል ናይ ሎሚ ዘሎ ናይ ጉግል ሞዴል ድሕሪ ሓደ 8 ወርሒ ክሳብ ሓደ ዓመት ቀዲሙ ክነግረና ይኽእል እዩ ኣረ ብዙሕ ዓመት ዋላ ካብን ዓቐብ ምክንያቱ ማቴማቲካል ሞዴል ይካን ሞዴል ኢት ኣነ ንባዕለይ እዩ ማቴማቲካል ሞዴል ከምዚ ተማሂረ PhD እና ኩሉ መጋንንቲ ኩሉ ንፋሳት ይኮን በጋንንቲ ዝኸውን ይኽለኩም ደለየን ወይ ተወሰነ መልክዑ ኣርሰይ ስሒተ ኦኬ ረቂቃን ስውራን መናፍስት ከሰው ልጅ አእምሮ በላይ ማንኛውንም ነገር በቀላሉ ለመረዳት እንደማይቸገሩና የፈቀዱትን ለመከናወን እንደማይሳናቸው በተደጋጋሚ ነው የሰማሁት። አጋጣሚው ዘሩና እጅግ የሚያደንቃቸው የስውራን መናፍስቱ ታሪክ ያስተዋወስኩበት ነበር። ጊዜው መሽቷል። ፀሐይ ወደ ማደሪያዋ ጠልቃለች። ቢሆንም ፀሐይ የሌለችበት ምሽት በጨረቃ ብርሃን ተሞልቷል። በተለምዶ ጨረቃ የምትወለድበት የጥቅምት ወር ከሌሎች ወራት ይበልጥ ምሽቱ በጨረቃ ብርሃን ይደምቃል። ጨረቃ በወለደች በሰባተኛው ቀን አስማቱ ከተሰራ ውጤታማ እንደሚሆን ስለሚታመን ነበር ጊዜው የተመረጠው። ሶይዚ ዝኾነ ድግምት ልምምድ ይኸድ ናንታይ ዘለና ዘሎ ወርሒ ድሕሪ ምውፅሓስ ኣብ በርሻውዓይ መዓልቲ እያ ሞር ኢፌክቲቭ ዝኾን ሰብ ከምዚ ኢሎም ጋርበጅ ዝኾነ ነገራት ክገብር መከሩ ይበለም። የስነ ስርዓቱ እቅድ ደግሞ በዞሮ አማካኝነት ቀድሞ ተነግሮኛል። በእለቱ ስለሚከናወነው አስማት እንዲሁም መውሰድ ስለሚገባ ቅድመ ጥንቃቄ ሁሉ ተገንዝቤያለሁ። ቅጠሎቻቸው በከፊል ካረፈባቸው ረጃጅም እድሜ ጠገብ ዛፎች ማዶ እንደ አምፖል አካባቢውን ብርሃን
የለገሰችው ጨረቃ ከሰማዩ ዝቅ ብላ ተንጠልጥላለች። ምሽቱ በጨረቃዋ ብርሃን ምክንያት ባይጨልምም ጊዜው ነግደዋል። የአካባቢው ጸጥታ ደግሞ ሌላ ክፍለ ዓለም እርቀው የሄዱ ያህል ጸጥ ረጭ ብለዋል። በአካባቢው የረበበው ከባዱ ጸጥታ ይሁን ቀደም ሲል የሰማኋቸው ከስውራን መናፍስት ጋር የተያያዙ ህቡዕ ታሪኮች ምክንያት ሆነውኝ በውስጤ ልገልጾ የማልችለው ፍርሃት ተዘራ። ለይቲ ይኸድናኦም ኣነ ብዛዕባ ይኸሉ ደው ክመስል ተሎ ብጣዕሚ ኢና ንፈርሕ ምሸት ንበይኒኻ ሩዋ ምቁራፅ ወይ ብትሕቲ ዓብይ ኦም ብዳዕሮ ዓብይ ኦም ዝነበረ ብዳዕሮ ምሕላፍ ዝመሳሰለ ዝኾነ ዝከብደካ ነገር ኣሎ። ሓደ እናዓበ ሰማዕናዮ እውን ስለ ዝዓበየ ናይ ግድነው መናፍስቲ ስለ ዘለዉ ማለት ኣይኮነን። ግን በቃ እናሰማዕኻ ናፈርሓኻ ስለ ዝዓቢ በቃ ትፍርሕኒ እናዚ ከዓ ነይ ልምዱ እውን እኒአዎ ዝተፈላለየ ናይ ስውራን መናፍስቲ ወይ ከዓ ናይ ጋንንቲ ሪቹዋልስ ተገኒኒ ሒዙ ክግነ እዩ ዝኸድ ዘሎ እና ዘይትፈርሐሉ ምክንያት ኣለካ ብደንብ እኳ እናፀለይካ ትኮይኑ እምበር ከጨረቃ ወለል ካለው የምሽት ብርሃን ውጭ የፍጥረት እስትንፋስ ጸጥ ረጭ ባለበትና በተዘጋበት በዚህ ለመናፍስቱ በተመረጠ ጊዜና ቦታ ምን እንደሚፈጠር መገመት ደግሞ አስቸጋሪ ነው። ምናልባትም በስውራን መናፍስቱ ትዕዛዝ ለአስማት መስሪያው በተመረጠው ልዩ ቦታና ጊዜ የተገኘሁት ቀደም ብዬ ነው። ምናልባትም በስውራን መናፍስቱ ትዕዛዝ ኦኬ ቀድሜ ነው የተገኘሁት ነው እያለ ያለው። ከተቀጣጠርንበት አካባቢ እስክደርስ እየተረማመድኩ ያለፍኳቸው የመካነ መቃብር የድንጋይ ክምሮች በቦታው ከነገሰው ጸጥታ ጋር ሌላ ተጨማሪ ፍርሃት ይቀሰቅሳል። ለይቱ ብመቃብሩ ወንማ ችግር እዩ። ብዙሕ ከዓ ዳታታት ከም ዘርኢ ከዓ ነየ ብዙሓት ድግምትታት መቃብር እዮም። ብመቃብር ሓመድ ወይ ካብ መቃብር ተኣሽሙ ወሲዶም ዓፅሚ ወሲዶም ወይ ሓድሽ ሬሳ ዝሞተ ክፍሊ ሰውነቱ ቆሪፆም እዮም ዝሰርሑና። መቃብር መፍርሒ እዩ። እንታይ ሰብ ዝሞተሉ ሰብ ዝተቐበረሉ ከባቢ እውን ሽሩ ክትሓስበተሉ እውን መፍርሒ እዩ። ተመጋንንቲ እውን ከባቢ እዮም ዝግነዩ። አስማቱ እስከሚከናወንባት መቃብር ቤት እንደሆነች ከገመትኳት ከደቃቅ ድንጋይ የተገነባች ትንሽ ቤት ድረስ ቦታ በመቃብር ክምር ድንጋይ የተሞላ የሙታን ሰፈር ነው። መቃብር ሓሊፉ እዩ ዝኸድ ዘሎ ናበይ እዩ ዝኸድ ዘሎ ድግምት ናብ ዝስርሕላ ሓንቲ ቦታ እዩ ዝኸድ ዘሎ። መን እዩ ነጊርዎኒ የብኣ ክግነ ተሰዓቱንቲ ቦታ ነጊርዎኒ መን እዩ ዓርኩ ዘርኡ ዝበሃል ትግረዋይ 20 ዓመት ልዕሊ 20 ዓመት በኣብነት ትምህርቲ ቤት ዝሓለፈ ናይ ቤተክርስትያን ሊቅ ናይ ፅዋት ወዜማ መምህር ናይ ፅዋት ወዜማ ዘመምህር ኣብ ቤተክርስትያን ቆይሙ ዝዓድር ማለት እዩ ዝኒአ እዚ ናይ ቤተክርስትያን ዜማ ዘድምቕ እዩ እኒአ። ምድራዊ ድምቀት እኒአዎ ግን መንፈሳዊ ድምቀት ዘይብሉ ማለት እዩ። ንክርስቶስ ንእግዚኣብሔር ዘገልግል እዩ ዝመስል ንሰባት ብውሽጡ ግን ነጋንንቲ እዩ ዘገልግል። ነፃ ዝወፀ ብክርስቶስ ዝኣመነ ነብሱ ዝደሓነት ይመስል ግን ብውሽጡ ኣብ ፀልማት ኣሎ ማለት እዩ። በእንደዚህ አይነቱ ስውራን መናፍስት ለራሳቸው ተግባር በመረጡት ጊዜና ቦታ መገኘት አልፎም አንድ በስውራኑ መናፍስቱ ትዕዛዝ ይከናወናል ለተባለ የአስማት ስራ ቀጠሮ መያዝን ያህል የሚያሳስብ ነገር አይኖርም። ከፍርሃት ከፍ የሚለው ሰውነትን የሚያንቀጠቅጥ እንግዳ ስሜት የተፈጠረብኝም በዚህ ምክንያት ሳይሆን አይቀርም። በሆኑ የሚከናወን የአስማት ስነ ስርዓት ትዕይንት በአይኔ ለመመልከት ከነቅድመ መመሪያው ግብዣውን ስቀበል በደስታ ነበር። ሆኖም እጅግ የበዛው ግብታውነቴና ጥንቃቄን ያላስቀደመው መዳፈሬ ቆይቶ አስገርሞኛል። ወነገኝ ካለኻ በወቅቱ እንደማንኛውም ቀጠሮ ግብዣውን ከመቀበሌ ውጭ ትዕይንቱን ለማየት የነበረኝ ጉጉት ነገሩን እንዳሰላስል አላደረገኝም ማለት ይቻላል። ልቆጣጠረው በማልችለው ፍርሃት ውስጥ ሆኜ ነበር ራሴን ግብታዊ አድርጌ የቆጠርኩት። ቢሆንም ስውራን መናፍስቱ እንዳይጋጩኝ የእጽዋት ቁርጥራጮች በብጣሽ ጨርቅ ተጠቅልለው ከግራ ክንዴ እንዳስር በዞሩ አማካኝነት ተሰጥቶኛል። በቃ ጋንት ኸይተናኸሉ ወይዎ ዝኾነ ዝተሓዝ ነገራት ታታዳለ ያዝገው ተዝሒዝኛ ማለት እዩ። ካሊ ዓርከይ ዝነገረ ነው እዚ ነገረኩም ሓደ ዓርከይሲ ካሊ ትግራዋይ መረጌታ አግኒዩስ እና በሐቅ ዲኹም ዚ ሰይጣን ትጽውዑኹም ገለ ይልዎ خريك كان تدري خغان انت خريك كايلو خاوز عاركي ويقريني زعلي فريح يلو ግን ታይሎ ነር ተወዲ ዝኾነ ተخلنين ስትዕዘሙ አይ ቲንክ ብጸጋም ካይ ይመስልን ቆጽሊ
ትሕዞ ግን ትቆጥል ብፀጋምካ ትሕዞ ተመጋንንቲ ግን መፅኦም ክትሪኦም ኢኻ ክፅውዕልካ ይኽእል እየ ተጋንየን ግን ዝደፍተራ እዚ ዝብለኩም ዘለኹ ዝመረጊታ እዚ ኣብ ሓደ ቤተክርስትያን መገልገላይ መረጊታ እዩ ብምንታይ ትገልጾ ትችግርና ብምንታይ ትገልጾ ከምዚ ዓይነት ችግር ሲ እንታይ ቃላት ትገልጾ እንታይ ዓይነት ማሕበረሰብ ኢና ንሕና እንታይ ዓይነት ክርስቲያን እንታይ ዓይነት ግፍዕኛታት ኣብ ልዕሊ እግዚኣብሔር ነባጩ ስኢልና እንተ ዘይነኣምን ከምቶም ኤቲስት እንተዝኾኑ እኳ ይሕሹ እዞም ሰባት እዚኦም ከምዚ ካብ ዝገብሩ ኣብ ቤተ እግዚኣብሔር ካሊእ ሰብ ናብ እግዚኣብሔር ከይቐርብ ቅድስና ከይለማመድ እውን ይገብሩ ንሳቶም ፍሮንት እኒአው ኣብ ቅድሚት እኒአው ኣርኣያ ክኾኑ ዝግብኦም ናብ ክርስቶስ ከቕርቡ ዝግብኦም ብሪጅ ክኾኑ ዝግብኦም ንሶም እዮም ግን ኣጋንንቲ እዮም ዝፅውዑ ቆፅሉ እናሓዙ ዘሕዝን ይበቃ ብጣዕሚ ዘሕዝን ከመመሪያዎች መካከል አንዱ ስለነበር ትእዛዙን ሳላቅማማ ነው የተቀበልኩት ግብዣውን ስቀበል የተሰማኝ ደስታ ድንገት ነበር የተነነው በቃ ግብዣው ስለዘገነ ደስ ይልዎ ነይሩ ናኦኽ ግን ብሓልፅን ሕፅን ኢሉ ተሓስቦስ ፈሪሁ እንታይ ክዝገብር ዘሎ ጉዲ ኢሉ ወይ ጉድ ሽበታም ዕድሜ ጠገብ ከሆኑት የጽድ የወይራ የዋንዛ የብራናና የዝግባ ግዙፍ ዛፎች ስር የተቀለሱት ትንንሽ ጎጆዎች በርቀት ሲታዩ ከትልቆቹ ዛፎች የረገፈው የወፍ ጎጆ ነው የሚመስሉት። በአማካኝ በሰው ቁመት ልክ የተሰሩት ጎጆዎቹ የቆሎ ተማሪዎች መኖሪያ ናቸው ተብሎ ተነግሮኛል። እንግዲህ በመቃብር ይዝሓልፍ ዘሎ ጥቃ መቃብር ከዓ ያው ቤተክርስቲያን ከም ምዃኑ ዝምሃር ተምሃሮ ኣለዉ ንስንስ በላ ብሳዕሪ ተሰርሐ ናይ ኣብነት ተምሃሮ መንበር ኣሎ ማለት እዩ። ሳሙኤል ዘይበይኒ ኢልኩም ሕሰቦ ኣብ መንጎ ቦርደር ትግራይን አምሓራን ከባቢ እኔ ኣብ ጎንደር ከባቢ ማለት እዩ። እነዚህ የቆሎ ወይም የአብነት ትምህርት ቤቶች የኢትዮጵያ ኦርቶዶክስ ተዋሕዶ ቤተክርስቲያን ዋነኛ የእውቀት ማዕከል ናቸው። እውቀት ተግባር ዘይብሉ እውቀት፣ ቅድስና ዘይብሉ እውቀት ስለ ክርስቶስ ትፈልጥ ግን ንክርስቶስ ግን ኣይትፈልጦን ኣይትነብሮን ስለ ክርስቶስ ግን ይፈልጥ እየትብል ትመሃር ሞ ግን ትመሃር ግን በሐቂ ክርስቲያን ግን ይኾንካል። የቤተ ክርስቲያኗ አገልጋዮች የሚወጡትም ከዚሁ ጥንታዊ መሰረት ካለው ትምህርት ማዕከል ነው። የንባብ የዜማ የቅኔና የትርጓሜ ትምህርት ተብሎ በአራት በሚከፈለው የትምህርት አይነት ለመጽለቅ እስከ 20 ዓመት እንደሚወስድ ቀደም ሲል ከአንዳንድ መረጃዎች ለማወቅ ችያለሁ። በይዎ 20 ዓመት ትምህርት ብሱት ትምህርት ናውን ኮዩ ክስተኻኸል ዝግብኦ ሞደርናይዝ ክግበር ዝግብኦ ሲስተማታይዝ ክግበር ዝግብኦ 20 ዓመት ዝኣክሉ ተማሂሮም ክመሃር ተለውን ብመከራ ሓሊፎም ፍቅሪ ደቂ ሰባት ኣይግነዩን ጥዑም ምግቢ ኣይበልዑን ሳይኮሎጂካሊ ተጎዲኦም እዮም ዝሓልፉ 20 ዓመት ከም ዘለ መከራ ሓሊፉ ድሓር ናይ ሓደ ቤተክርስትያን ክኾን ተሎ ለዛም ናይ ሓደ ቤተክርስትያን ብመሓደር ኮይኑ እውን ተፈልየ ደሞ ዘይወሃቦን ካብኡ ቅርሺ ከግኒ ክብል ናብ ዘይኮነ ነገራት እያ እዚ እንተዝስተኻኸል ዕብይቲ ችግርና ምቕራፋ ነይሩ። ኣብ ቤተክርስትያን ቶም ዋና ዘድልዩ ንቐደም ዋና ዘድሊ ብቶም ሳክራመንትስ ወይ ከዓ ቶም ምስጢራት ንምግልጋል ዝኣኽሉ ዝኾኑ ቅዳሴ ኣድላይ እዩ። ቶም ጥምቀት ምፍፃም ዝመሳሰሉ ቤዚክ ዜማታት ቤዚክ ናይ ሕብረት ጸሎታት ዝጽለዩ ከም ናይ ንጉሆ ናይ ሰርክ ሰዓታት ዝመሳሰሉ ጸሎታት ካብኡ ከዓ ነየቶም ክቅድሙ ዝግብኦም ቅድሚ ቅኔን ካልኦትን ክቅድም ዝግብኦም ኢቫንጀላይዜሽን ስለ ክርስቶስ ምስባኽ ንዘይሰምዑ ሰባት ስለ ክርስቶስ ምስባኽ ከምኡ እውን ፓስተራል ኬር ስለ ክርስቶስ ዝሰምዑ እቶም ክርስቲያን ከዓ ነየ ብክርስትና ሂወቶም ክዓብዩ ቴኬር ስለምግባር እዚ ይኸውን ዝግብኦ ትምህርቲ ካብኡ ከዓ ነየ ስለ ሆሊነስ ስለ ኣወር ሴይንትስ ቶም ሴይንትስ እንታይ ዓይነት ሂወት ነይሮም ንሱ ተማሂርካ ንሱ ክተተግብሮ ምፅዓር ስለ ሆሊ ስለምኳን ሓደ ናይ ቤተክርስትያን ኣገልጋሊ እንድሕር ሆሊነስ ዘይለማመድ ኮይኑ ኣገልጋሊ ኣይኮነን ኢልካ በቃ እንቶም ተምሃሮ ምምሃር ክትመሃር ዘለኹም ቤተክርስትያን እዚ ኣርኣያ ክትኮኑ ኢኹም ትመሃር ዘለኹም ስኢልኩም ፍልጠት ኣብ ሓንቲ ይኮነስ ብሂወትኩም በዘራርባኹም በተሓሳስባኹም ንሰብ ብዝህልወኩም ፎነይ ጠፊኣ ነይራ ተመሊሰ እኒኹ ቀሪበ እየ ናብቲ ዋና ታሪክ እውን ክመፀልኩም እየ ኣብ ክሳብ ዘሎ እውን ተፃሓፋይ ፅሒፍዎ ዝኒአ ዲቴይል ክሳዕ ዝፀሓፈ እውን ንባዕሉ ያው መምህር እዩ ግን ሞር መገረምና ሞር መሕዘን እናኾነ ከዲ ትሪእዎ ይኹን
የቆሎ ተማሪዎቹ በአንድ ዓመታዊ የሃይማኖት ክብረ በዓል ለመሳተፍ ራቅ ብለው በመሄዳቸው ከዘርኡ ተነግሮኛል። ዘርኡ የጽዋቶ ዜማ ሊቅ ነው። ከምትዘልኩኹም ሊቅ እዩ። ብዙሕ ተምሃሮ እዩ። የዕድሜውን ግማሽ በአብነት ትምህርት ቤት ነው ያሳለፈው። የዕድሜው ግማሽ በአብነት ትምህርት ቤት ያሳለፈ ሰው የዕድሜ ግማሽ ክርስትና እናተምሃረ ዝሓለፈ ሰብ መቸም ትክክለኛ እንታይ ክኸውን ከም ዝግብኦ ክምንኩስ እዩ ዝግብኦ። ክንዲ ዝኣክል የዕድሜ ግማሽ ተማሂሩስ ተዘይመንኮሶ እውን በቃ ሪሊ ኢንተርናል ትራንስፎርሜሽን ኢንተርናል ለውጢ ኢንተርናል ተቐይሩስ ልዕሊ ኩሉን ቅድሚ ኩሉን ክርስቶስን ቤተክርስትያንን ዘቅድም ክኸውን ኢኻ እትፅበዮ። ስውራን መናፍስቱን ማነጋገር ጨምሮ በአስማት ተአምር መስራት የሚያስችለውን ጥበብ በተለያዩ መንገድ እንደቀሰመ አልደበቀኝም። የዜማው ሊቅ ቅዱስ ያሬድ የዜማ ስልቶችንና ኖታዎችን ከሰማይ ቅዱስ መላእክት ሰማዕታት እና ካህናት ለመማር ወደ ሰማዩ ሰማያት እንደመጠቀና በመለኮታዊ ድርሰቶቹ ሰማያዊውና መንፈሳዊ ሚስጥር እንደከተበ የቅዱስ ያሬድን ድንቅ መለኮታዊ ስብዕና ለመጀመሪያ ጊዜ ደንቆ የሰማሁት ከወዳጅ ዘርኡ ነው። ናይ ቅዱስ ያሬድ መነቕ ይኻኒ ናይ ቅዱስ ያሬድ መነቕ እዩ፣ ግን ከም ቅዱስ ያሬድ ግን ኣይነብርን። ናይ ቅዱስ ያሬድ ናይ ዜማ ድርሰታት እውን ብደንብ ተማሂሩ እዩ። ዳስዋ ናይ ቅዱስ ያሬድ መነቕ ዝኾን ዘሎ ግን ከም ትዘንቆ ከም ሮል ሞዴል ወሲዱ ግን ንዑ ክመስለ ይፅዕብል። ዘርኡ ከመንፈሳዊ እውቀት ባሻገር ለስጋዊና ዓለማዊ ህይወት ይበጃሉ ተብለው የሚታመንባቸውን ጥንታዊ የብራና መጽሐፍት የመጋለበጥ አጋጣሚ እንደነበረው አጫውቶኛል። ያው ንፈልጦና ዝተፈላለየ ቤተክርስትያናት ወይ ገዳማት ሰሪፆም ዝኣተዉ ከም ገለ እንተይተፈለጡም ዝኣተዉ ዝተፈላለዩ ናይ ድግምቲ ብራናታት ማለት እዩ ብሓፂሩ እዚ ዘርኡ እዚኦም ብደንቢ የጋላቢጥዎም እዩ አንቢብዎም እዩ ለስጋውና ለዓለማዊ ህይወት ይበጃሉ የተባሉት ማለት እዩ። ከመንፈሳዊ እውቀት ባሻገር ያው እቲ መንፈሳዊ ከዓ በዝሒ ወይ ስኢልካት ዜማ ሚዛም እዩ። ካብ ዝሓለፈ ቃ የጋንንቲ ምፅዋዒት መንፈሳዊ እምበር ሪል ክርስትና መቸመ ይኹን ነጋንንት እናፀዋዓ እርኩስና እኩይ ተብለው የተፈረጁና የሰው ልጆችን የማይተናኮሉ መናፍስትን ለማባረር ከተለያዩ ደዌና መጋኛ የሚፈውሱ መድኃኒቶችና የጥበብ አብነቶች በሚስጥር መመዝገባቸውን ከእርሱ ነው የሰማሁት። ሓደ መነኩሴ እውን ቀረባ ግዜ ንዓይኹም ኢሎም ብዝገርም መልክዑ ኣብቲ ጥዑይ መፅሓፍቲ ኣብቲ ፉትኖት ግዛዕ ምዛዕ ዝተፈላለየ ቦታ እዮም ዝግነዩ ዞም ከምዚ ዓይነት ካልኦት ዓይነት ድግምትታት በጥንት ጊዜ ሆነ ዛሬ የአስማት ስራዎች ከካህናቱና ሊቃውንቱ ጋር እጅግ የተያያዙ መሆናቸውን በድጋምና በጽሕፈት የሚከናወነው አስማት የእነዚህ ምሁራን ንብረት እንደሆነ ዘርኡ ነግሮኛል። ያው ካህናትና ሊቃውንቱ እዮም ድግምት ጽሕፉ ወሰሑ ወይ ዘሎ በተለይ ቀደም ማመንቲ ምእመን ማንታ ይፈልጥ መጽሐፍ ምንባቡን ይፈልጥን ትምህርቲ ዝነበረውን ቤተ ክህነት ጠርሓዩ ንሶም እዮም የሳራጭዎ ነይሮም። ዶ ሓደ ፈረንጂ ራሻዊ ሪሰርች መጽናዓየ መጀመርያ 10 ክፍለ ዘመን ዓድና ኸይዱ ብዛዕባ እዚ ተዓዝዩ ዓድና ከተሎ ጥዑያት እዮም ዝመስሉ የድንቁና ብዓፍቲ በዓላትና ገለ ይመፁ ቤት ጥምቀት በዓልኩም ክፅብቕ መስቀል በዓልኩም ክፅብቕ ይብሉ ብቴሌቪዥን ገለ ይቐርብ ሂዚ ሎሚ ኣነ ህዝቢ ቴሌቪዥን ክዛረቡ ክሰምዑ እንተለኹ ትፅሕፍዎ ፅሑፋት ድሓር ስለ ዝርኢ ከድንቁ ሰምዑ እንተለኹ ምንም ካብ ልቦም ኮይኑ ይስምዕኒ እና እዚ መፅናዓይ እዚ እውን 20 ክፍለ መጀመርያ ኸይዱ ከምኡ ይፅሕፍ በቃ ኢትዮጵያስ ናይ ሃይማኖት እውን ናይ ድግምቲ እውን ዓዲ እያ ድግምቲ ከዓ ነየ እቶም ካህናቶም ናይ ቤተክርስትያን ኣገልግልቲ እዮም ዝሰራጨዎ እናፅሓፉ ገቢ ናይ ኢንካም ወይ ከዓ ናይ ገቢ ምንጭ እውን ገይሮሞ ኢሉ እዩ መፅሓፉ ፅሑፍ። የዜማው ሊቅ የሆነው ቅዱስ ያሬድ ሰማያ ሰማያት ድረስ እየዘለቀ በመለኮታዊ ኃይሉ የመጠቀ እውቀት የቀሰመው በተገለጸለት የአስማት ጥበብ እርግጠኛነት የጠየቅኩትም በዚህ ጊዜ ነበር። ቅዱስ ያሬድ ከማኹም አስማተኛ ድዩ ነይሩ እዩ ዝብሎ ዘሎ በስማት ድዮ ግን ይወት ትብልጠ እዚኣስ መጀመርያ ያብሱ ከምዚ ክበሃል ሰምዒ ይፈልጥ ለካ ከምዚ ሰባት እውን እኒአው እዮም ትብሰታ ነገር ሁሉ ነገር በቃ ንስማት ምሃብ እዩ ዓድና። ጥያቄን ያቀረብኩለት ከተራ ስብዕና ወደ ከፍተኛ የእውቀት ልዕልና ከአቅመ ቢስነት ወደ ድንቅ ጠቢብነትና ሊቅነት እድገት የመጠቀው ቅዱስ ያሬድ ቁልፍ አስማቶች በዘመኑ ባዘጋጃቸው ድርሰቶቹ በሚስጥር እንዳስቀመጣቸው በሰፊው መነገሩን ምክንያት አድርጌ ነው። ከም ኢሎም ዝዛረቡ ሰባት ኣለው እዮም። ከምኡ ስለ ዝሰምዑ ጋዜጠኛ ዝጥይቆ ዘሎ ቅዱስ ያሬድስ በአስማት ተጠቂሙ እዩ ሊቅ ኮይኑ መጀመርያ ደካማ ዓቕሚ ዘይብሉ ነይሩ ድሓር ዞም ኣስማት እዚኦም ተጠቂሙ ግን ሊቅ ኮይኑ ሰው ንሕና እውን ኣስማት ነጠቂምና ሊቅ ንኹን ንምባል እዩ ያው ፕሪቴክስቱ ናበይ ከም ዝኸ ዘሎ ኤክስኪዝ እኒ
ዘሩ የቅዱስ ያሬድ ደቀ መዝሙር ነኝ ብሎ በማመን ይመስላል አሉባልታውን አይስማማበትም። ዘሩ ሓሶት እዩ ትክክል ይኮነን ቅዱስ ያሬድ ኣስማት ኣይተጠቀመን እዩ ዝብሎ ዘሎ እሞ ንስታይ ንስኻ ነተድንቆ ቅዱስ ያሬድ ዘይመሰልካ ንምንታይ ኢኻ ኣስማት ትጥቀም ዘለካ ዝብል ጥያቄ እዩ። እዚ ክጥይቆ ዝግቦ ነይሩ። ቅዱስ ያሬድ አስማተኛ እንደነበረ የሚያምኑት ጥቂት ባይሆንም እርሱ ግን የያሬድ ጥበብና እውቀት የመለኮታዊ ኃይል ስጦታ እንደሆነ ነው ያረጋገጠልኝ። እዚ ታይሎ ዘሎ የመለኮታዊ ኃይል የእግዚአብሔር ይንበር ጥበብ ናይዞም ሕዋት መናፍስት ይኮኑን እዩ ዝብሎ ዘሎ እንደናይቶም ሕዋት መናፍስትና እግዚአብሔር ዝበሃላ ሃልዮም ንምንታይ ኢኻ ስኻ ናብ እግዚአብሔር ዝፅጋዕ ንምንታይ ናብቶም ሕዋት መናፍስት ትፅጋዕ ኣለኻ ይኽበሃል ዝግቦ። እርሱ ባጠናቸው የጽዋት ዜማ ተብለው በሚታወቁት አምስቱ የቅዱስ ያሬድ ድርሰቶች አስማትን የተመለከተ ርዕሰ ጉዳይ የለም። ቅዱስ ያሬድ በ6ኛው ምዕተ ዓመት በ505 ዓመተ ምህረት የተወለደ ኢትዮጵያዊ ሊቅ ነው። በኢትዮጵያ ኦርቶዶክስ ተዋሕዶ ቤተክርስቲያን ቅድስና የተጎናጸፈው ያሬድ በመለኮታዊ ተአምርና ኃይል ተገልጿል ተብሎ ይታመናል። ጥንታዊቷ ቤተክርስቲያን እንደ ካስማ ደግፈው የያዙ ትውፊቶችም አብዛኞቹ የቅዱስ ያሬድ ንድፎች ናቸው። እንደተረዳሁት በርካቶችንም እንደሚያምኑበት ከወንጌል ባሻገር ከቅዱስ ያሬድ በፊት የነበረው የቤተክርስቲያኗ የትውፊት ታሪክ ባዶ ገጽ ተደርጎ ነው የሚቆጠረው። ከዚህ ይልቅ በግዕዝ ቋንቋ የተዘጋጀ ጥንታዊ መዛግብትን የማገላበጡ አጋጣሚ መናፍስቱን ለማወቅና አስማትን ለመስራት ሁኔታዎች እንደሚያመቻች ዘሩ ነግሮኛል። እዞም ናይ ጥንቲ መፅሓፍተይ ኣብ ገዳማት ቤተክርስትያናት ዘለዉ ምግልባጥ እዞም መጋንንቲ ዓይነቶም ምፍላጥና ብከመይ ጌርካ ትፅውዖም ከመይ ጌርካ ትዋህዶም ፍልጠት ንኸግኒ ይሕግዞ ኣሎ ሪእዎ። ለተለያዩ በሽታዎች ፈውስ መድኃኒት የሚጠቅሙ መዝገበ እጽዋት ወይም እጸ ደብዳቤዎች ቀጥታ የትምህርቱ አካል ባይሆንም የብዙዎችን ቀልብ ሲስቡ ዘመን ተቆጥረዋል። ስለሚሸፋፈነውና የምስጢሩ ዳርቻ ስለማይደረስበት የአስማት አሰራር አጥብቆ መጠየቅ የተፈቀደ ባይሆንም እኔ ግን አጋጣሚውን ባገኘው ቁጥር ከመጠየቅ ወደኋላ አልልም ነበር። በወቅቱ አስኳል የመሰለችው ጨረቃ የተወለደችበት ምሽት አስማት ለመስራት የተመረጠበት ምክንያት ጥያቄ ሆኖብኛል። በተደጋጋሚ መጠየቅ ደግሞ የተሸፋፈኑ በቀላሉ ሰው እንዳያውቃቸው ተብለው የተሰወሩ የሚመስሉ ምስጢራዊ ታሪኮችን ለመስማት እንግዳ ድርጊቶች ለመከታተል አስችሎኛል። በምስጢር ስለሚታወቀው ድርሳነ ዲያብሎስ ለመተዋወቅ ችያለሁ። መጽሐፍ ዚ ቀረባ ጊዜ ሓደ መጽሐፍ ጽሒፉ መጽሐፍ ርአን ይኹ መጽሐፈ ዲያብሎስ መምህረ ይነቀደም ነገርኒ መጽሐፈ ድርሳነ ዲያብሎስ መልክዕ ሳጥናኤል እዚ እውን ሰጋጢምኒ እዩ ዝብል ዘሎ ብዓብዩ እዚ መፅሓፍ እዚ የለኒ ብሱ ትኮንተንቱና እንታይ ከም ዝመስል ይኸበልኩም እየ ካሊእ ግዜ ቅዱስና እርኩስ ተብለው በሁለት ጎራ በተከፈሉት ስውራን መናፍስት ዙሪያ በተወሰነ ደረጃም ቢሆን ስለ ልዩነታቸው የመረዳት አጋጣሚ ነበረኝ። ሁኔታው ቅዱስና እርኩስ ተብለው በሰዎች በተለይ በእምነት ተቋማት የተለያዩ መናፍስት እርስ በርስ በሚጋፉበትና ሰዎችን ከየጎራቸው ለማሳለፍ የሚያደርጉት የዘመናት ተጋድሎ ማሳያ ሳይሆን አይቀርም። እኩይ መንፈስ ተደርጎ የሚቆጠረው ሰይጣን ዲያብሎስ እኩይና እርኩስ ተብሎ ከመሰየሙ በተቃራኒ በዚህ ድርሳን አማካኝነት በየጊዜው እየደጎሙ የሚያወድሱት የሚጠሩትና የሚያማክሩት ግለሰቦች እንዳሉም ተረድቻለሁ። ብዙሓት ናይ ቅኔ መምህራን መልክዓ ሳጥናኤል ወይ ካዚ ድርሳነ ዲያብሎስ ዝበሃል ከም ዝፅልዩ ኣነ እውን ዳታ ኣለኒ ተወሰኑ መምህራን እውን ብዛዕባ ኤክስፔሪንሶም ብዙ ዙርያ ነጊሮም ኣለዉ። ኣብ ዝቕፅል ብዛዕባ መፅሓፍ ዝዛረበሉ ግዜ ብዲታይል ክመፅእ ሒዚ ግን ኣብዛ ታሪክ እዚኣ ምክንያቱ ብኣካል እንዲ ክግነ እዚ ሪቹዋል ንምርኣይ ኣጋንንታዊ ድግምታዊ ስራሕቲ ወይ ከዓ ትጥበብ ንብሎ ዓድና እንታይ ጥበብ ኣብዚ ትሪእዎ ኢኹም ጥበብ እንታይ እዩ ማለት ኣብ ቤተክርስትያን ዋት ኢዝ ጥበብ ዋት ኢዝ ዊዝደም ቅዳሴ ንብሎ ጥበብ ክርስቶስ እዩ ኢና ንብል ግን ኣክቹዋሊ ኣብ ቅዳሴ ጥበብ ክርስቶስ እዩ ዝብል እምበር ብዙሕ ሰብ ጥበቡ ክርስቶስ ኣይኮነን። ኣብዚ ክትሪእዎ ኢኹም ከመይ ከም ዝኾነ መስተፋቅር ክተሰርሕ ሓንቲ ቆልዓ ክትመፅእ እያ ናብኡ እዩ ዝኸድ ዘሎ ክርኢ እዩ ዝኸድ ዘሎ ዝወዱ እዚ ፅቡቕ ኦኬ። በተቃራኒው በዚህ ድርሳን አማካኝነት በየጊዜው እየደጎሙ የሚያወድሱት የሚጠሩትና የሚያማክሩት ግለሰቦች እንዳሉም ተረድቻለሁ። በአንድ አጋጣሚ የተመለከትኩት የድርሳነ ዲያብሎስ ቅጅ
ረጅም ዕድሜ ያስቆጠረና የወየበ እጅ የመዳፍ የሚያህል መጠን ያለው የእጅ መዳፍ የሚያህል መጠን ያለው የብራና ጥራዝ ነው። የድርሳኑ ገጾች በጥቁርና ቀይ ቀለም በግዕዝ ቋንቋ ተጽፎበታል። ድርሳኑ ውዳሴ ከመሆኑ ውጭ የሐሳቡ ትርጉም ግልጽ አይደለም። ትርጉማቸው ከማይታወቀው ቃላት ሌላ በየገጾቹ እንደ እባቡ አይነት በደረታቸው የሚሳቡ ፍጡራንና ግልጽ ያልሆኑ የአስማት ምልክቶች ሰፍረውበታል። መናፍስትን ለመጥራት ድርሳኑ በሚደገምበት ጊዜ የራሱ የሆነ ልዩ ስነ ስርዓት እንደሚከናወንም ለማወቅ ችያለሁ። ስውራን መናፍስት በተለያዩ ስርዓት የሚጠሩ ሲሆን የሚደገመው ድርሳን ግን አንድ አይነት መሆኑን በዚህ አጋጣሚ ተነግሮኛል። አንድ አይነት ድርሳን ለተለያየ ነገር ይጠቀሙበታል። የስውራን መናፍስቱን የአስማት ልዩ ስርዓቶችን እንድከታተል መጋበዜንና የምፈልገውን ጥያቄ ማቅረብን እንደ መብት ቆጥሬ የምፈልገውን መረጃ ለመሰብሰብ ቢያስችለኝም ይህ እርምጃ በመናፍስቱ ዓለም የሚደገፍ አይደለም። እጅግ ብዙዎች የተለማመዱትና በንቃት የሚሳተፉበትን መንፈሳዊ ስርዓት ከሚያስገኘው መጽናናትና ሕማማት ውጭ አጥብቆ መጠየቅና መመርመር ፍጹም የሚፈቀድ አይደለም። እጅግ ብዙዎች የተለማመዱትና በንቃት የሚሳተፉበት ዓድና ቤተክርስቲያን ቤተክርስቲያን ቶም መራሕቲ ህዝብ ናኦም ይኸይድ እጅግ ብዙ እኳ ሳይሆን እጅግ ብዙዎች የተለማመዱትና በንቃት የሚሳተፉበትን መናፍስታዊ ስርዓት ከሚያስገኘው መጽናናትና ሕማማት ውጭ በቃ የሚያስገኘው መጽናናትን ብቻ ነው የምትፈልገው። ከዛ ሞር ዲቴይል ጥያቄ መጠየቅ አይፈቀድም። ይዙ ዘሎ በጋንንትስ መጽናናት ተገኝ ካብ ሕማማት አይደለም ሜቢ ዝደልይዎ ሰዋትን ጉዳ ኮን ይኽእል ይብል ቀሪብ ኣለኹ ጉድን አብዛኛውን ጊዜ መጠየቅና መመራመር እንደ አለማመን ነው የሚቆጠረው። ክኸይድ እዩ ሂዞ ክትሪእዎ ይኹን ናፍቲ ቦታ ክኸይድ እዩ ካብኡ ዝኾነ ነገር ክትሪኡ ይኹን። የዕለቱን የአስማት ስነ ስርዓት ለመከታተል በምስጢራዊ ጊዜና ቦታ የታደምኩበት ምክንያት እንደ አፈ ታሪክ የሚነገረውን የአስማት አሰራር በአይኔ እንድመለከት በወዳጄ ዘውኡ በጎ ፈቃድ ነው የተመቻቸልኝ። በስርዓቱ በምስጢር የተጋበዝኩ ብቸኛ ታዳሚ እንደሆንኩም ተገልጾልኛል። ናይ ክብር እንግዳ እኔ ናይ አስማት ቦታ ክግነ ከተነገረኝ ሌላ ማሳሰቢያ መካከል አንዱ ደግሞ የአስማት ትዕይንቱን ለማንም እንዳልታይ ሆኜ መከታተል እንዳለብኝ የሚያስገነዝብ ነው። የተነገረኝን መመሪያ ተቀብዬ ከተባለው ቦታ ቀድሜ ብገኝም ዝግጅቱ ለሌላ ጊዜ እንዳይተላለፍ ስጋት አድሮብኛል። ጉጉት ይሓዲር ወኒ ቀዲሙ ይተገኒኒ ሪስከጅል ከይግበር ወኒ ዝብዘለው ከገሃድ ዓለም እንቅስቃሴ ውጭ የሚከናወኑት መናፍስታዊና አስማታዊ ድርጊቶችን ለመከታተል ተዘጋጅተን በተደጋጋሚ ጊዜው ተቀይረዋል የሚልና ሌሎች ተመሳሳይ ምክንያቶች የሚያቀርቡበት አጋጣሚ ሰፊ ነው። የጊዜ ቀጠሮውን ሰዎች ብቻ ሳይሆኑ ስውራን መናፍስትንም የሚሰርዙበት አጋጣሚ እንደሚኖር ከሚመለከታቸው ግለሰቦች በተደጋጋሚ ሰምቻለሁ። ተመጋንንቱ እውን ዓለም እዮም ዝቕይርዎ ይነግርዎም እዮም። ምክንያቱ ትደፍተራን ትጋኔን ስለዝወሃዶ ኢን ወይ ትደፍተራ ተጋንንቲ ይዘገልግል ተጋንንቲ አንተ ደፍተራ ይዘገልግል ንዕድም የምዝገላገሉ ዘለው ትመናፍስተው ዝደልዮ ግዜ ክኾነሉ ይደሊ ተስከጅ ዝግበር ትሪቹዋል ማለት እንድሕር ትመናፍስት እንድሕር ዘይፈትዩ ፎር ሳም ሪዝን ንኻሊእ መዓልቲ ይኹን ኢሉ ነቲ ፈረሱ ወይ ከዓ ትደፍተራ ያው ናይ ተጋንንቲ ፈረስ እንዲ ዝኾን ዘሎ መሳርሒኡ እዩ ዝኾን ዘሎ ይነግረሎ ማለት እና ብኸምዚ ምክንያት ሪስከጅል ከም ዝግበሩ ሰሚዐ እየ እዩ ዘሎ። እኔም ጥቂት የማይባል አጋጣሚ ነበረኝ። እሱ ግን ኮምሪስ ከጅሉ ዙሩ ተገወሩ በመናፍስት ምክንያት ተገኒ እየቆሙ ዘሎ ቀድሞ በተነገረኝ መሰረት አስማቱ የሚከናወንበት ጊዜ ተዳርሷል። ስምዑ ወሉ ካብዚ አጽሕና ኣለና እዚኣ ያተዋና ክነግረኩም ደልዮ ያው ክሳዕ ዘለውን ብዙሕ ዲቴል ጽሕፍን ግን ርእይዎ ኣብዚ እንግዲህ ናይ ኢትዮጵያ ጥበብ ርእይዎ ናይ ሰሎሞን ጥበብ ዝበሃል ማለት እዩ። አስማቱ ከሚሰራበት ትንሽ ክፍል ቀጥሎ ከምትገኝ ሌላ መቃብር ቤት ውስጥ ሆኜ ድርጊቱን እንድከታተል ሁኔታዎች በዘሩ አመካኝነት ተመቻችቶልኝ ነበር። አስቸጋሪ ሁኔታ ደግሞ አስማቱን የሚሰራው ሰው የኔን በአካባቢው መገኘትና በአስማት ስርዓቱ በሚስጥር መጋበዝ አያውቅም። ሶታ ይኔው ዘይ ዝኾነ ካሊእ መርጌታ ይኔ ዓርኩ እዩ ንዘርኡ ክልቲኦም ኣብ ዝኾነ መቃብር ቤተክርስትያን እዮም ዝነበሩ እና ደፍተራቱ ዝሪቹዋል እዚ ከም ዝሰርሕ ዘርኡ ይፈልጥ እዩ። ዘርኡ ንዓርኩ ኣብኡ ንክግነ እዩ ዝነግሮ ዘሎ ንዚ ጋዜጠኛ እዚ
ምክንያቱ ጋዜጠኛ እዚ ንዘርኡ ሕጉስ ወሎ ማለት እዩ ዝተወሰነ ስጦታታት እዩ ግን ዘርኡ እውን ብሰወት መጀመርያ ከም ዝበሎ ብዛዕባ ዞም ኣጋንንቲ ምዝራብ ኣይስልችን ይዎ ኩሉ ስእሉ ትፅውፅዋ እንታይ ቀረየ በቃ ትክክል ገይሩ ዝወስዶ ኣጋንንቲ ንዕኡ ኣንበሳታቱ እዮም እንዮ ማለት እዩ በቃ ቶም ጅግናታቱ እዮም እንዮ በቃ ኩሉ ዘበለ ነገር ይዝዎ እንግዲህ ያው ሓያላት እዮም ወይ ከዓ ምንከም ዓይነት ኢሉ ዝሓስብ ዘሎ ውሽጡ ዘርኡ በተቻለ መጠን ድርጊቱን በጥንቃቄ እንድከታተል በተደጋጋሚ ነበር ያስጠነቀቀኝ መቃብር ቤቶችን ለሁለት ከከፈላቸው የድንጋይ ካብ ግድግዳ ትንሽ መስኮት የምታህል መመልከቻ ቀድሞ ነበር የተዘጋጀው ካብቲ ሓደ ቀሰቢሉ ኣሽሊኹ ሓደ ትመረጌታ ዝገብሮም ነገራት ኣሽሊኹ ለይቲ ክብኢ እዩ ዘርኡ ኣስተኻኺልልን ሰሪሑልን ዘርኡ ያው ክፉእ እኒአ ድርኡ ለምሰጋን ተሓባቢሩ ደጥሑ ይኮን እምበር ንዓርኩ እዩ ከምዚ ገይሩ ኤክስፖዝ ዝገብሮ ዘሎ ምሽቱ በጨረቃ ብርሃን ንጋት መስለዋል በቁሞት ከመበልጣትና ከአጥር ተጠግታ የተገነባቸው መቃብር ቤት ገብቼ ትዕይንቱን መጠባበቅ ጀመርኩ እዚ ኻኔ ቤተክርስቲያን ይኒ ባይዘ ቤተክርስቲያን ዘሎ መቃብር እዩ ኣብ ቤተክርስቲያን እዩ ከም ዝገብር ዘሎ ክትሪእዋ ኢኹም ነታ መስተፋቅር ትሰርሕ ክዕምፃ እዩ ዝደፍተራ ኣበይ እዚ ቤተክርስቲያን እዩ ዝኾን ዘሎ ብዙ ሳይቆይ ወደ ትንሿ መቃብር ቤት አንድ ዘለግ ያለ ጎልማሳና ነጠላ የተከናነበች አንዲት ሴት ተያይዘው ገቡ ሰውየውን ቀደም ብዬ በዞባ አማካኝነት የተዋወቅኩት ደብተራ ነው እንዳልጋም እንደ መቀመጫም የሚያገለግል መደብ የቤቷን ግማሽ ሞልቷታል በቤቷ ግድግዳ ከሰሌን የተሰራ የልብስ መያዣና ሻንጣ አኩፋዳና ከቆዳ የተሰራ የመጽሐፍ መያዣ ማህደር ተንጠልጥሏል ክፍሏ ውስጥ የሚበራው የኩራዝ ብርሃን ጠባቧን ቤት ስላደመቃት ሁሉም ድርጊት ወለል ብሎ ይታያል ትንሿ መቃብር ቤት የሰውየው መኖሪያ እንደሆነች መገመት ይቻላል ከምቱ ወልኩዎ ዝጋዜጠኛ ዙይ ናብ ተፈላለዩ መረጊታታት እናኸደ ምስኦምና ንተቐመጠ መጽናዕቲ ይሰርሕ ዘሎ ማለት እዩ አክቹዋል ዳታ እዩ ፊክሽን አይኮነን ምናልባት ከም ፊክሽን ከይመስለኩም መጀመሪያ እውን ለየኔ ሪያ ምድጋም ዝአክል ይበ የአስማቱ ስነ ስርዓት እንግዳ የሆነባት የምትመስለው ወጣት ክፍሏን ካጋመሳት መደብ ላይ እንድትቀመጥ ድምፁን ሳያሰማ በጣቷ አመለክታት ወጣቷ ረጅም ቀሚስ ለብሳ ነጠላ ተከናንባለች በዝምታና በፍርሃት ተውጣ በው አይኖቿ ትንሿን መቃብር ቤት ቃኘች በዚህ ጊዜ ደብተራው ኮንፈሮችን ካለምንም ድምፅ ያንቀሳቅስ ነበር ከአስማቱ ጋር የተያያዘ ድጋም እንደሆነ መገመት ይቻላል ከግድግዳው ከተንጠለጠለው የሰሌን ዘንቢል ሁለት ክዳን ያላቸው ትንንሽ ላስቲኮች አወጣና ክዳናቸውን ከፈተ ከአንዱ ተፈጭቶ የተዘጋጀ እጽዋት ሌላው ግራሶ መሰል ጥቁር ቀለም የተለወሰ የሚያብረቀርቅ ቅባት ይዟል ቀጥሎም ሁለት የልብስ መስፊያ መርፌዎች አብሮ አቀረበ በመካከላቸው ምንም አይነት ንግግር አልነበረም አለመነጋገር መመሪያ ሳይሆን አይቀርም ልብሷን እንድታወልቅና እቃኗን እንድትሆን የጠየቃት አስማቱን መስራት የሚያስችለውን ሁሉ ካቀረበ በኋላ ነበር በዚያ ጸጥታ ውስጥ ለመጀመሪያ ጊዜ ተናገረው እሱ ነበር ክዳን ከውጽ ይልዋ ማለት ነው ዝሆን ዘለበዩ ኣብ መቃብር ከባቢ ኣብ ዝግነ ኣብ ቤተክርስቲያን ውሽጢ ዝግነ ንእሽተያት ክፍልታት በተለይ ቀደም ኣብ መቃብር ሰባት ቶም ገንዘብ ዳሕና ዘለዎም በተለይ ኣብ ልዕሊ መቃብሮም ገዛ ከሰርሑ ይኽእሉ እዮም ኣብኡ መነኮሳት ገለና ተቐመጡ ክጽልይሎም ኢሎም ማለት እዩ ካብኡ ከምዚ ዝገብሩ ሰባት እውን የጋጥሙ ከዓ ዘለቅ ያለው ደብተራ ቁመቱ ከትንሿ ቤት ጋር ስላልተመጣጠነ ቤቷ ውስጥ አጎንብሶ ነው የሚንቀሳቀሰው በጥምጣም ተሸፋፍነው የቆየው የራስ ጸጉሩ ብን ብላ ሳስታለች ብዙ ዓመት ወለ ትምህርት አሊፍ ያዓብይ ይዞን በእንደዚህ አይነቱ የአስማት ስነ ስርዓት ማንኛውም ትዕዛዝና መመሪያ ማክበር ግዴታ መሆኑን ቀድማ የተረዳች የምትመስለው ወጣት እንደተባለችው ልሷን አወላልቃ መለመላዋን እርቃኗን ሆነች ወደ ነጭ ከሚያመዝነው ንጹህ ገላዋ ላይ የቀረው ካንገቷ ላይ ያሰበችው የሚያንጸባርቅና የሚያምር የብር ሐብል ብቻ ነበር ገጽታዋ ላይ የሚታየውን ሀፍረት ግን መሸፈን አልቻለችም ሁኔታው ቀጣዩን ድርጊት በጉጉት እንድከታተል ነበር ያደረገኝ ተጸውኒ ዙሪያም ዘሎ ዘሩ በዘጋጀውሉ መንገዲ በመስኮት ገይሩ ካፍታን ክፍሊ ይዘር ዘሎ ዘሩና ዝደ መርጌታ ዝኻ ዓኽቲ እዮም ነው ዘሩ ኻነ ናይ ጽዋት ወዘይማ መምህር
ልዕሊ ፍርቂ ዕድሚኡ ኣብ ናይ ቤተክርስትያን ናይ እምነት ትምህርቲ ቤት ዘሕለፈ ወዲ እዩ እኒአ እርሱም በፍጥነት ሱሪ እውን ኣወለቀ ጠብ ሓዝባና ጓል ርዩ እንግዲህ ሓደ ሰልፍ ኮንትሮል ዘይብሉ በጋንንቲ ተመለሰ ክገብሮ ዝኽእል ሓደ ነገር እዩ በፍጥነት ሱሪውን አወለቀ እርቃኗን ከመደው እንደተቀመጠች በግርምትና በሐፍረት ተሸብባ ተመለከተችው መቃብር ከሚመስለውና ከመቃብር ቤቷ ሰፊ መደብ ላይ አፋፍ አድርጎ ድንገት ሲያጋድማት መመሪያ መጣስ እንዳይሆንባት ሰግታ እንጂ መጮህ የፈለገች ይመስላል እንዳይደፍራት ተከላከለችው ሆኖም አልተሳካላትም የአምላክን ስም እየጠራች ደጋግማ ብትለምነውና ብትማጸነው ኩፍኛ በወሲብ የቀነዘረውን ሰው መግታት አልቻለችም ነበር ረእይ እዚ ናይ ቤተክርስቲያን መገልጋሊ እኔ ብዘሕዝን መልኩ ንስኻ ነይዚ ናይ ኣምላኽ ስም ትፅውዑ ኣላ እቸም ሕማቕ ምዃኑ ጠፊኡ ይኮነት ብፀልማት ትኸዘላ ብፀልማት ብለይቲ ክትከይድ ተላ እዚ ነገር ሕማቕ ምዃኑ ይጠፍኦ እንታይ እቲ ሽጉር ሰብ ግልጽ ገይርና ስለዘይ ንዘራረበልና ዕርቢና ጥቢቕና ስለዘይነው ጉዞ ናይ ቤተክርስትያን መምሃራን እውን ኣጥቢቖም ክጉዝዎ ስለዘይስማዕ በቃ ንስኻ እቲ ኢላ ምናልባት ከይዳ ክትከውን ትኽእል ካብዚ የጋጥማሎ ማለት እዩ ናብ እንዳ ሰይጣን ከይድካ ትንስኻ ትፅበኻዮ ጥራሕ ትንሳት ደሊኻዮ ጥራሕ ይኮነ ዘጋጥመካ ሰይጣን እያ ክፉእ ነገር እዩ ምናልባት ሓሙሽተ ዝጠቕሙ ነገር ክበካ ይኽእል እሞ ካብኡ ከዓ ዒስራ ዝጎድእ ነገር ሂቡ ይሰደካ ካብ መጀመሪኡ ብሱ ናብ እንዳ ሰይጣን እንታይ ክትገብር ትኽእል እንታይ ኒእካ ናብ እንዳ ፀረ ክርስቶስ እዚ እንታይ ክትገብር ትኸይድ ንምንታይ ሸውዓተ ግዜ ዋላ ዘይትመውት የአምላክን ስም እየጠራች ደጋግማ ብትለምነውና ብትማጸነው ክፉኛ በወሲብ የቀነዘረውን ሰው መግታት አልቻለችም ነበር በድርጊቱ ብደናገጥም ምንም ማድረግ አልቻልኩም ሱቁሊ ይዘለ ከመይ ዘለ ፈተና ውሽጥ እዩ አትኔዝ ጋዜጠኛ እዚ በተነገረኝ መመሪያ መሰረት ማንም ሳያየኝ መከታተል ይኖርብኛል ከዚያም ምንም ያላደረገ ሳይመስል የተዘጋጁትን መድኃኒቶች በእጅ አንስቶ ጭኖቿን ከፈት አድርጋ ለንቅሳት እንድትዘጋጅ በምልክት አዘዛት መስተፋቅር ያክተሰርሕ ዛሰዚያ ካብኡ ምስ አዝጋኒ ሰባት ብመስተፋቅር ክትነጽሑም ብመናፍስቲ ማለት እዩ ሶ ምናልባት ገንዘብ ክዋ ይኾኑ ወይ አይደል ነው ዝኾነ ዕላማ ሄድዋ በተለይ እዚ ነፍሰ ሸይጣን ዝሓደረ ዝወዱ ዚያታት ካብ ምግባር ንድሕቢት ይብላል ናብ ነፍሰን ሸጣ ሰባት ምኻድ ዘምጽኦ ጣጣን ኣብነት ሕሰቦ ቀጥሎም በልብስ መስፊያ መርፌው ድግምቱን እያነበበ መንቀስ ጀመረ ሰው ዝኾነ ድግምት እንዴ እናንበበ ካው ይነቅሳሉ በደም ማለት ይፈሰው ደም ይፈሳሉ እንደ እንባ የሚፈሰውን የጭኗን ደም እየተከተለ መድኃኒቱን ደጋግሞ ቀባት በዚህ ጊዜ ነበር ለሚቀጥሉት 7 ቀናት ሩካቤ ስጋን ጨምሮ አንዳንድ ምግብና መጠጥ እንዳትቀምስ ይገለከላት በዓል ዓሚጽዋስ ካው ዳሃምስ ካለት ከይትጋኔ ይብላል የነገራትን ትእዛዝና መመሪያ ደግሞ ከጣሰች አስማቱ ሊረክስ እንደሚችል በተደጋጋሚ አሰነቀቃት ታይነት ጥበብ ይዝጥበብ ይባል ዝበክስ ጥበብ ታይን ይኸብሱ ሓደ ንሰት ዕምፁ ካፍቃድ ወጻይ ካላይ ደም ንኸፍስስ ትገብሮ ሳልሳይ ነውርኻ ገሊጽካ ጥራሕ ዝባንካ ኮይንካ ዝግበር ጥበብ እዚ ታይነት ጥበብ እዩ እዚ ናይ ሰሎሞን ጥበብ ትብልዎ ባ ታይነት ጥበብ እዚ ኣነ ከመይ ዝበለ ሰብ መሸወደ ኣርእስቲ ይተዋህወኒ እዚ ኣጋንንታዊ ስራሕ ይባሃለት ብጥበብ ሽም ከምዚ ጌርካ አንቆለ ጳጳስካ ብዙሕ ሰብ ይሸወድ ቀደም ሲል ድንገት በወሲብ ስላጠቃት ክው ብላ የደነገጠች የምትመስለው ወጣት ደብተራው የሚናገረውን ከልቧ የምታደምጠው አይመስልም አይተጸበየተን ከምጻ ሰው ዓሚጽዋን ቤተክርስቲያን ካወቃ ክው ትብል ሰው እዚ ነገራ ዘሎም አይሰምዕን ዘላቃ ፍውዞ ያኾይናንያ አስማቱን ከወገው በታች እርቃኑን ሆኖ ነበር የነቀሳት እዚ ነው አላ እኔ ተረደንን ታይነ ሰብዓት ኮን ሆነ አስማቱን ከወገው በታች እርቃኑን ሆኖ ነበር የነቀሳት ከወገብ በላይ ነው እንጂ ታሪክ ከወገብ በታች እርቃን መሆን ሲዘለ ነገር የሰራላትን የመስተፋቅር አስማት ከቀጣዮቹ 7 ቀናት በኋላ ተአምር መስራትን እንደሚጀምርና ከእርሷ ጋር ሩካቤ የሚፈጸመው በአስማቱ ትእዛዝ መሰረት እንደሆነ ገለጸላት ሳገን ብዙ ሰም ዘላውን ይተመስል ብስሩን ዚ ታቱ ወድ ታቱ ምግባር ደም ፍሳስ ብዛዕባ ሱሪ ዘይድል ባይዘወይ بخمي كم زغورو زلو نابي كم زوسد انت كم زخونه يتفلطن سو بعل خم طنقاز مسلو يلن بتليزيك سمع تلخ خاما ينقش يزكى بطعم يزسل በድንጋጤ እንደፈዘዘች ተመለከተችው እንደገና ብልቱ ሲነቃቃ ደገመና ካለ ፈቃዷ አጋደማት ያው ሓደ ጊዜ ስለዛ አመጻ ይሶ ያቱን ልጅቷ ከዝምታ ውጭ ምርጫ ያላት አትመስልም
መመሪያ ማክበር ደግሞ አስማቱን ተግባራዊ ከሚያደርጉ ነገሮች መካከል ዋነኛው ነው ተብሎ ተነግሯል። በቃ እንደ አደጋንቲ ይኸድክን ያኸይዳን ያሶ استغلا ነገር ኩሉ ትገብር ኣለዋ አዘርዋይ ሰይሶ አይሰርሐላን ካብ ጋንንት ውርደት ተግንበር ካብ ጋንንት መቸም ክብረይ ተግንን ከወዳጅ ዞሩ ጋር ከቀናት በኋላ ተገናኘን ሶ ዚ አዩሪን የዞዲ ዝኹሉ መከራሪው ዓርኩ ደፍተራ ከምዚ እናገበረ ካብ ድሕር ግዜ ምስ ዞሩ ጋነየ ከወዳጅ ዞሩ ጋር ከቀናት በኋላ ተገናኘን ሚስጥራውን ትዕይንት እንድመለከት ስላመቻቸልኝና አስገራሚ ትዕይንት እንድተከታተልኩ በጥያቄ መሰረት ለኔ ሲል ስላደረገው ሁሉ በጣም አመሰግንኩት። ሶስተኛ ወገን ሆነ እንደዚህ አይነቱን ሚስጥራዊ ስነ ስርዓት መታደም የማይሞክር ቢሆንም በአንተ በጎ ፈቃድ በእርግጥ የድብቁን ስርዓት እውነት መረዳት ትችያለሁ። ተልእኮም በአግባቡ በመሳካቱ ደስተኛ እንደሆንኩ ነገርኩት። እርሱም ጥናቴን የሚያጠናክር ትዕይንት እንደምከታተል እርግጠኛ እንደነበር ገለጸልኝ። በቃ በጋንንት እዚ ብናይ ጋንንት ነገራት ዝኸረዕ ሰብ ኢኒ ኮይኑ ኮሪዕ ዝሓደረይኒ እና በቃ ነመፅዓትካ ዘድሊኻ ነገራት ክትግኒኻ እርግፀኛ ኢልዎ ነይሩ ቀዲሙ ሰው ነጊረካ ኮነ የቅድሙ እውን ይዝሎ ዘሎ ይህን በቀላሉ የማይገኝ ድንቅ አጋጣሚ ያመቻቸውም ስለ ድቡቁ እንቅስቃሴ ማሳያ የሚሆን ነገር እንድመለከት በማለት ነው። መናፍስታዊው ስርዓትና አስማት ለሰው ልጅ እንግዳ በሆነ ትዕይንቶች የተሞሉ ናቸው። ከም ይዝሎ ዘሎ አለ ዘሩ በትንንሾቹና ሁል ጊዜ በእንባ በሚሞሉት ደቃቃ አይኖቹ አትኩሮ እየተመለከተ ታዩ ብሎ መናፍስታዊ ስርዓትና አስማት ለሰው ልጅ እንግዳ በሆኑ ትዕይንቶች የተሞሉ ናቸው። ሰው ሂዚና አምነት ተዓመጽስ ትምማጹ ባሕዝባኑ ኮይኑ ተሳውን ከምኡ በቃ አነ ዝመናፍስታዊ ዓለምስ ተፈላለየ ንሰው ልጅ እንግዳ ብዙሆን ነገራት ንደቅ ሰባት እንግዳ ብዙሆን ነገር ዝተመለአ እዩ ብሎ የምሽቱን የአስማት ስነ ስርዓት እስከ ፍጻሜው ተገርሜ መከታተልና በአንዳንድ ያልተለመደ በመሰለኝ ድርጊት መደናገሬን አልደበቅኩትም። ሆኖም በእንደዚህ አይነት መናፍስታዊ አስማት ስርዓት እንግዳ ትዕይንት እንደሚጠበቅ ቀድሞ አስጠነቅቆኛል። ቢሆንም አዲስ ነገር እንደሚገጥመኝ ብገምትም ሁኔታው ከጠበቅኩትና ከገመትኩት በላይ ነበር የሆነብኝ። ጣዕሚ እዚህ እስክተትሕዞ ዝግበአካ ነይሩ ብፖሊስዋ ዞሩ እንደተለመደው በትንሽ አይኖቹ ሰርስሮ እየተመለከተ እንዴት ብሎ ጥያቄ ያቀረበልኝ። አስማቱን ከመስራት ጋር በተያያዘ ከተመለከትኩት አዲስ ነገር ይልቅ ወጣቷ ሳታስበው ድንገት በመነወሯ እጅግ በጣም ነው የተደናገጥኩት። ድርጊቱን ወንጀል አድርጌ ነው የቆጠርኩት በማለት ነገርኩት። ዞሩ ምንም ሳይመስለው ወንጀል እኮ አይደለም፣ በአስማት አሰራር ላይ ከዚህም በላይ እንግዳ ትዕይንት የመመልከት አጋጣሚ ይኖራል። ቢሆንም ሁኔታውን ከዓለምና ከሰው ልጅ ድርጊት ውጭ እንደተፈጸመ ቁጠረው። ድርጊቱ አንተ እንዳልከው ወንጀል ሳይሆን አስማቱን ተግባራዊ እንዲሆን የሚፈጸም ስርዓት ነው። አስማቱን ተግባራዊ እንዲሆን ስርዓቱ የምትፈጽመው ስርዓት ምንድን ነው? ጭካኔ፣ ኃጢአት፣ ጭካኔን፣ ኃጢአት፣ ሰብ ምውራድ በቃ ታይዳ እቶም ሕማቃት ዝኾኑ ናይ እግዚአብሔር ክቡር ወዲ እግዚአብሔር ዝኾነ ክቡር ሰብ ምንዋር ናይ እግዚአብሔር ኢሜጅ ኣብ ደቂ ሰባት ዘሎ ክቡር ሰብ ክርስቶስ ዝሞተሉ ሰብ ትሕት ምባል ከም ብምግባር እዩ ሰይጣን ከዓ ንእግዚአብሔር ዝብቀሉ ከም ብምግባር እዩ ንእግዚአብሔር ዘሕዝኑ ሰብ ብምጉዳእ ሰብ ብምውራድ እዩ ሰይጣን ኣብ ልዕሊ እግዚአብሔር ዘምፅ። ከሁሉም ይልቅ መረዳት ያለብህ የሰዎች ጥያቄ በስውራን መናፍስት መንደር ዋጋ ቢስ ነው። ስለዚህ የተፈጠረብህን ጥያቄ ወደኋላ በማለት ሁሉንም ትዕይንት አንተ ብቻ እንዳየኸው የሌሊት ህልም መቁጠር ይኖርብሃል። ከዚህ ውጭ ወንጀለኛውም መስካሪም አንተ ነህ ወይም እብድ ትባላለህ። ወዳጄ ዘሩ እንዳለው ሁኔታው ቅዠት ነው የሚመስለው። ያነሳሁት ጥያቄ ስህተት መሆኑን ጨምሮ ነበር ያስገነዘበኝ። በእርግጥም የማይታመነው የአስማት ትዕይንት የሌሊት ህልም ነው የሚመስለው። ቀደም ሲል በየጫካው ከአንገታቸው ላይ ተወቅተው ተገድለው ስለሚገኙ ሰዎች ታሪክ የሰማሁትም ከእርሱ ነበር። ዘሩ ዝነገሮ ዘለው እዚ ገርመካ ለምዕማፅ እንደው ትቁተሉ ኣለዉ ንዞም መናፍስቲ መስዋዕቲ ተባሂሉ ተቐቲሎም በረኻ ዝግነዩ ሰባት ኣለዉ እና እዚ ከዓ ነየ ሰባት ትደሞም ነጋንንቲ መስዋዕቲ የቕርቡ ቦቶም መርጌታታት ወይ ከዓ ነየ ብትደም ሰብ ቀቲሎም ብትደም ገይሮም ዝሕፀው ሰባት ኣለዉ ኢሉ ዝነግሮ ስምዕዋ። ይህ ተረት የሚመስል ሚስጥራዊ አገዳደል የሚፈጸመው የሰውን አካልና ደም መስዋዕት እንዲያቀርቡ በሚታዘዙ አስማተኞች ነው። በተለይ ክረምቱ በሚያበቃበት የኢትዮጵያ አዲስ ዓመት ከመጥባቱ በፊት
በሰው ደም ሰውነታቸውን እንዲታጠቡ የሚታዘዙ ሰዎች ናቸው ይህንን ተግባር የሚያከናውኑት። ወዳጅ ዘርኡ ብዙ አስገራሚና ሐቅ የማይመስሉ እውነቶችም አጫውቶኛል እና ያውጽል ካውና ካለት መርጌታታትና ካለት ጠንቆትን ከአይ ሐልፍ ማለት እዩ ናብዚ አኸብቅየ እዚ አያታ ከቅርባ ዝደልዩ ታሪክ ዓድና ቤተክርስትያንና ኣብ ህዝብና ዘሎ ችግር እዛ ታሪክ እዚኣ ብደንቢ ገይራ እያ ተቕርቦ ብዙሕ ዓመት ኣብ ትምህርቲ ይሕልፉ ካብኡ ጥንቁልና ቤተክርስትያን ዙርያ እንተይቀረ ይሰርሑ ቃል እግዚአብሔር እናዞም ይሓድሩ ግን ልቦምን ከም ዝረኢኹሞም ኣድናቆቶም ንክርስቶስ እንተይኮነ ምግዝኦም ንክርስቶስ እንተይኮነ ነጋንንቲ እዩ ኩሎም ይኮንኩን ዘለኹ ኣብቲ ኮመንት እውን ፕሮቶ ኣክሱም ከም ዝፅሓፍካዮ ያው ግልጽ እዩ ኩሎም ኣይኮኑን ብዙሓት ንጹሃት ከም ዝህሉ it is expected ግን ብዙሕ ሰብ ይኻን ኢኹም ካሊእ ሲቕርብ ሱር ሓደ ነገር ንኣብነት መንግስቲ ተሃልዩሞ 900ታዊ መራሕቱ ጥዕያት ኮይኖም 10 ኮራፕት ዝኾኑ መራሕቲ እንድሕር ሃልዮም መፍቲ ቶፕ ፖዚሽን እቲ መንግስቲ ኮራፕት መንግስቲ እዩ ዝበሃል it doesn't mean everybody ኮራፕት ክኸውን ኣለዎ ማለት እዩ ውሑዳት ሕማቕ ዝገበሩ ሰባት እዮም ናይ መንግስቲ ኮነ ናይ ቤተክርስትያን ኢሜጅ ዘበላሽው ንሕና ግን ውሑዳት እውን ኣይኮንን እዙይ እዩ እቲ ችግር እዙይ እስክቕረፍ ማን ኩሉ ክርስቲያን ዝምልከቶ ክርስቲያን እዙይ ክፈልጥ ክኽእል ኣለዎ ንቐደም ኩሉ ሰብ ክርስትና ህይወቱ ብሱሩ ስልካ ናይ ልምዲ ክርስትና እንተይኮነ ፕራክቲካል ክርስትና እቲ ኣክቹዋል ክርስትና መጽሓፍ ቅዱሳዊ ክርስትና ናይ ክርስቶስ ብትናይ ክርስቶስ ትምህርቲ መሰረት ብልብኻ ዝንበር ክርስትና ካብ ልብኻ በቃ ስልካ ሪቹዋል እንተይኮነ ጻዕዳ ክዳን ምኽዳን ከም ፈሪሳዊ ዝኾነ በዝሕ ዓድና ዘሎ ሰኢሉ ወይ ካልቸራል ክርስትና እዩ ወይ ከዓ ነየሰኢሉ ፈሪሳዊ ዝኾነ ሂፖክሪቲክ ዝኾነ ክርስትና እንዲ ዝኔ ከምኡ እንተይኮነ ክኸውን ዘሎ ኩሉ ሰብ ይኹን ክዝብ ዘለኹም ዝብል ተለኹ ባይዘወይ ኩልና ንቀደም ብሱ ክንገብሮ ዘለና ትክክለኛ ክርስቲያን ንምዃን ክንተግህ ክንክእል ኣለና ካብ ቅዱስ ቁርባን ክንርሕቕ የብልናን ሪጉላር ቅዱስ ቁርባን ብሱ ክረሓቐ ይግብኦን ናይ ንስሓ ህይወት ኩሉ ክርስቲያን ናይ ንስሓ ህይወት ክህልዎ ኣለዎ ካብ 7 ዓመቱ ጀሚሩ እቶም ግብፂ ዝኾኑ ካብ 7 ዓመቱ ጀሚሩ ሰብ ክሳዕ ዝመውት ወቱ ግዜ እዩ ንስሓ ዝኣቱን ዝቆርብን ካብ ቁርባን ኣይርሕቕን በቃ ስለዘይተመርዖት ክሳዕ ትምርዖ ይበሃልን ወይ ከዓ ቀረባ ግዜ ተመሪዓ ክሳዕ ምዛዕ ከምቲ ዓድና ዝበሃል የለን በቃ ብምሉኡ ኮንቲኒዩስ እዩ ሓደ ሰብ ካብ ዝውለድ ጀሚሩ ክሳዕ ዝመውት ምስ ክርስቶስ ምስ ቤተክርስትያን ይኽነብር ዘለዎ ቅዱስ ቁርባን እናወሰደ ወቱ ግዜ እናጸለየ እናቆረበ ናይ ጸሎት ህይወት ሪጉላር ናይ ጸሎት ህይወት ክህልወና ኣለዎ ንድሕር ክርስቲያን ኮይና እንድሕር ዘይንጸልይ ዝስ እንታይ እዩ ናይ ስም ክርስትና ከመይ ኣቦታትካ ኣቦኻን ንኻን ኦርቶዶክስ ስለዝኾንና ንስኻ እውን ካብኦም ስለዝተወለድካ ኦርቶዶክስ ኣብ ዝበሃል ክርስቲያን ዲኖሚኔሽን ስለ ዘለኻ ምንም ኣይኮነን ዲኖሚኔሽን እየድሕንን ኣክቹዋል ኮይንካ ምግና እዩ ኣክቹዋል ክርስቲያን ኮይንካ ምግና እዩ ትዘድዕን በተለይ ንሕና ከዓ እዚ ዝኣክል መከራ እዩ እኒአዋ ቤተክርስትያን እዚ ዝኣክል መከራ ዘለዎ ትክክለኛ ክርስቲያን ኮይንካ እኳ ትፈተኑ ቀሊል ኣይኮነን እምበር ስኢልካ ሸለል ኢልካ ብደገ እናሪኢኻና